እሺ፣ ብቐዳምነት ንኹልኻትኩም ሰላምታ ይብጻሕኹም። ናይ ሎሚ ኣርእስተይ ህዝቢ ኢትዮጵያን ህዝቢ ኤርትራን ተረባሓይ ንክኸውን እንታይ ኢና ክንገብር ዘለና? እዚ ርእስቲ እዚ ንኸነልዕል ዝገበረና ምኽንያት ከዓኒ ተረባሓይ ክገብሮ ዘይክእል መገድታት ኮይኑ ይረኣየና ስለ ዘሎ፣ ካብኡ ተበጊስና ኢና፣ ተበጊሰ እየ ነዚ ነጥቢ ከልዕል መዲበ ማለት እዩ። ሕጂ እቲ መሰረታዊ ነገር ናይቲ ጉዳይ እንታይ እዩ? ህዝቢ ኤርትራን ህዝቢ ኢትዮጵያን ጸላእቲ ኮይኖም ብሓባር ከዕብዮም ዝኽእል ዝምድና ክገብሩ ኣይክእሉን እዮም። ክኽፈል ዘይግብኦ ዋጋታት ግን ናብ ዕንወት ዘምርሕ እዮም እንዳኸፈሉ ክኸዱ። ግን ህዝቢ ኢትዮጵያን ህዝቢ ኤርትራን እንተ ደኣኒ ኣብ ሰላም መጺኦም፣ ሕውነቶም ይዓቢ፣ ብሓባር ይተሓባበሩ፣ ብሓባር ይብልጽጉ፣ ንድሕሪት ገጾም ኣይጥምቱን። እቲ ዝቕመጥሉ ዝነብሩሉ ዞባ ከዓኒ ካብ ክልቲኣቶም ሃገራት ሓሊፉ እውን ናብ ዝለዓለ ናይ ሰላም ደረጃ ክሰግር ይኽእል። ብጉዳይ ናይ ኢትዮጵያ ኣልዒልና ክንዛረብ እንከለና፣ ኩሉ ግዜ ተመክሮታትና እዩ ኣብ ሓንጎልና ዝመጽእ። ተመክሮታትና ከዓኒ ኣወንታውን ኣሉታውን ግደ ከም ንሓስብ ይገብረና። ነዚ ዘሎ ናይ ሕጂ ተመክሮ ከኣ ምስ ዝሓለፈ ተመክሮ እንዳ ኣዛመድና ስለ እንርኢ፣ ምስኡ ተኣሳሲሩ ዝኸይድ ኣተሓሳስባ ንሕዝ ማለት እዩ። ሕጂ ናይ ኤርትራን ናይ ኢትዮጵያን ተመክሮ ብሕጽር ዝበለ ክንሪኦ እንከለና፣ ኣነ ነጻ ሃገር እየ፣ ባዕለይ ክነብር ዝደሊ ዝብል ኤርትራዊ ኣተሓሳስባ፣ ኤርትራ ኣካል ናይ ኢትዮጵያ እያ ዝብል ናይ ኢትዮጵያዊ ኣተሓሳስባ፣ ብፍላይ እቶም ፖለቲከኛታት ኣብ ኢትዮጵያ ክብል እደፍር፣ እዚኣቶም እንዳተጋጨው ንነዊሕ ግዜ ከይዶም። ኣብ መወዳእታ እውን ከምቲ ኩላትና እንፈልጦ፣ ብቐሊሉ ክግመት ዘይክእል ዋጋ ተኸፊልዎ። ስለዚ ኩሉ ግዜ እዞም ኤርትራ፣ ብፍላይ ብሸነኽ ኤርትራውያን፣ ንሕና ኤርትራውያን ነጻ ኢና፣ ነጻ ንኽንከውን ግደፉና፣ ነጻ ንኽንከውን ከኣኒ ኣይገድፉናን እዮም ዝብል ኣተሓሳስባ ሱር ዝሰደደ ኣተሓሳስባ እዩ። ነዚ ኣተሓሳስባ እቲ ንኸነልግስ ከኣ ከቢድ ጻዕሪ ቃልስን ከድልየና እዩ። ሕጂ ኣብዚ እዋን እዚ ብዛዕባ ኢትዮጵያ ክንዛረብ ከለና ብዛዕባ ኤርትራዊ ልዕላውነት ምስኡ ድቅን ድቅን ይብለና፣ ዝለዓለ ቦታ ከኣኒ ሒዙ ይርከብ። እዚ ዝርከበሉ ምኽንያት ኣለዎ እዩ። ምኽንያቱ ኤርትራውያን እቲ ኤርትራዊ ልዕላውነት ኣብ ትሕቲ ታህዲድ ዘሎ ኮይኑ ይስምዖም። ነቲ ኤርትራዊ ልዕላውነት ዝህድዱ ረቋሕታት ከኣ ስለ ዘለዉ እዩ እምበር ካብ ዝኾነ ይኹን ነገር እውን ወይ ካብ መሰረት ዘይብሉ ነገር እውን ተበጊሶም ኣይኮኑን። ኣብ ኤርትራ ኣሎ ሓደ ስርዓት ከም ዝኾነ ይኹን ዲክቴተር ንሃገርነት ኣልዒሉ ኩሉ ግዜ ነቲ ህዝቢ እቲ ሃገር ኣብ ሓደጋ ከም ዘለዎ ብምርኣይ ንሱ ንነብሱ ከም ተኸላኸላይ ናይ ሃገር፣ እቲ ካልእ ከኣኒ ብኽድዓት ዝግለጽ እንዳገበረ ንህዝቢ ይእክብ። ኩላቶም ዲክታተራውያን ኩሉ ግዜ ዘልዕልዎ ናይ ሃገርነት ጭርሖ እዩ። እቲ ህዝቢ ምእንትን ኣብ ትሕቲ ፍርሒ ናይ ሃገርነቱ ምእታን ክነብር ኩሉ ግዜ እታ ሃገር ኣብ ትሕቲ ታህዲድ ከም ዘላ ንኸርኢ ኣብ ከባቢኡ ጸገማት ይፈጥር፣ ናይ ውግእ ኩነታት ይፈጥር። ስለዚ እታ ህዝቢ ምእንቲ ካብዚ ናይ ውግእ ኩነታት ክሰግር እሞ እቲ ሓደ ምእንቲ ሃገርነት ዝከላኸል ከኣኒ እዚ ኣካል እዚ ገይሩ ስለ ዝወስድ ዋላ ነቲ ኩሉ ጉድለታት ናቱ ገዲፉ ንዑ ተቐቢልዎ ንክኸይድ ንክመርፅ ኣብ ዝግደደሉ ጉዳያት ይኣቱ። ስለዚ እቲ ኩሉ ዝገብሮ ስሕተራታት ኣብ ከባቢ ኣብ ውሽጢ ኣብ ከባቢ ኤርትራ ኤርትራ ተሃዲዳ ትነብር ከም ዘላ ንምርኣይ ዋላ እውን ኣብቲ ከባቢ እውን እንተኾነ ነቲ ወጥሪ ናብ ዝለዓለ ደረጅኡ ንምስጋር ዝኾነ ይኹን ሰላም ከልግስ ዝኽእል ነገራት ንምግባር እቲ ንዕኡ ከንብሮ ዝኽእል ነገር ስለ ዝኾነ እዚኣ እታ ናቱ ዝነብረላ ጉዳይ ስለ ዝኾነት በዚኣ እዩ ዝነብር። ስለዚ እቲ ኤርትራዊ ልዕላውነት ኩሉ ግዜ ዝተሃደረ ኮይኑ ስምዖ። ኣብቲ ዝሓለፈ ተመክሮ እውን እንተኾነ ብዛዕባ ናይ ኤርትራዊ ልዕላውነት ዝህድዱ በሰላታት እውን ስለ ዘለዎ ማለት እዩ። ስለዚ እቲ ቀንድን መሰረትን ናይ ኤርትራዊ ልዕላውነት ታህዲድ ፈጣራይ እቲ ኣብ ኤርትራ ዘሎ ዲክታቶርያዊ ስርዓት ከም ምዃኑ ኩላትና ክንሪኦን ከነስተብህለሉን ይግባእ። ግን በቲ ሓደ ሸነኽ ክረአ እንከሎ ከዓ ብሸነኽ መንግስቲ ኢትዮጵያ ነቲ እቶም ተቃወምቲ ውድባት ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ኢትዮጵያን ከፍርሓካ ዝኽእል ነገር የለን ኢሎም ንህዝቢ ከረድእዎ ኣብ ዝቃለስሉ እዋን እሞ እዚ ናይ ሰላም ኩነታት ንኽፈጥሩ ኣብ መንጎ ክልቲኡ ኣህዛብ ከዓ ጽቡቕ ዝምድና ንኽህሉ መገዲ ንኽኸፍቱ እሞ ኣብ መወዳእታ ከዓኒ ብምርጫ ናይ ህዝብን ብናይ ህዝቢ ምትእትታውን ናብ ዝለዓለ ደረጃ ዝበፅሕ ዝምድናታት ንኽፍጠር ኣብ ዝቃለስሉ እዋን እቲ ብመንግስቲ ኢትዮጵያ ዝውሰድ ነጥብታት ስጉምታት ኣብ መንጎ ዓጊቱ ነቲ ህዝብና ንኸነረድኦ ከዓ ፀገም ይፈጥረልና ኣሎ። ንሱ እንታይ እዩ? መጀመርያ ነገር ኣብቲ ተግባራዊ ጉዳያት ክንመፅእ እንከለና ብሸነኽ መንግስቲ ኢትዮጵያ ናታቶም ፍልስፍና ኣለዎም። እዚ ፍልስፍና እዚ ናይ ኤርትራ ፍልስፍና ንክኸውን ይፅዕሩ። ነዚ ጉዳያት እዚ ዘተባብዑ፣ ነዚ ጉዳያት እዚ ዝትግብሩ፣ ነዚ ጉዳያት እዚ ክውን ዝገብሩ ኣካላት ንኽፈጥሩ ከዓ ካብ ነዊሕ ግዜያት ካብ ሜዳ እውን ጀሚሮም ውድባት ክፈጥሩ ዘይፈተንዎ ነገራት የለን። ስለ ዝኾነ ሕጂ እቲ ቅድሚ ሕጂ ኣብ ሃገርና ዘይነበረ ኣረኣያታት ብዛዕባ ናይ ብሄራዊ ስምዒታት ካብቶም ዘካትዑናን ዘሸግሩናን ዘለዉ ጉዳያት ኮይኖም ይርከቡ ማለት እዩ። ካብዚ ሓሊፎም ብሸነኽ መንግስቲ ኢትዮጵያ ብርግፅ ኣብዚ እዋን እዚ ንሳቶም እንተኾኑ ካብቶም ቀንዲ ተዋሳእቲ ኣብ ኤርትራ ፖለቲካ ኮይኖም ኣለዉ። ከም ቀደም ኣብ ናይ ኤርትራ ፖለቲካ ኢትዮጵያ ኣልጊሳ ኣይትፈልጥን እያ። ላኪን ኩሉ ግዜ ናታ ህልውና ኣብቲ ኤርትራዊ ፖለቲካ ብመገዲ ኤርትራውያን ኣቢላ ትገብሮ፣ ዋላ ካብ ቀደም ተመፂና እውን ታሪክ ንሱ እዩ ዘረዳእና። ሕጂ እውን እንተኾነ እቲ ናሃቶም ህልውና ኣብዚ ናይ ኤርትራ ፖለቲካ ብመገዲ ምስኣሃቶም ክሰማምዑን ክሰርሑን ዝኽእሉ ውድባት ኣቢሎም ክገብርዎ ከም ዝፀንሑ ዘጠራጥር ኣይኮነን። ስለዚ እዚ እውን እንተኾነ ሓደ ካብቲ ስግኣታት ዝፈጥር ጉዳይ እዩ። ካብዚ ሓሊፉ ብሸነኽ መንግስቲ ኢትዮጵያ ሓደ ንፁር ዝኾነ ነገር እንተሎ ኣብዚ እዋን እዚ መንግስቲ ኢትዮጵያ ልክዕ ከምተን ካልኦት ወይ ውድባት ወይ ከምቶም ተቆራቆስቲ ኣብዚ ኤርትራ ንሳቶም ኣብዚ ዝኸይድ ዘሎ ጉዕዞ ናይ ተቃወምቲ ውድባት ንኣውንታ ድዩ ዋላ ንኣሉታዊ ሸነኽ ዘምርሕ ልሉይ ዝኾነ ተራ ክፃወቱ ከም ዝኽእሉ ርኢና ኣለና። ኣብዚ ደረጃ እዚ መቸም በፂሖም ኣለዉ። ስለዚ እቲ ንሳቶም ሒዞሞ ዘለዉ ቦታ ኣብ ኤርትራዊ ፖለቲካ ብርእይቶይ ነቲ ኤርትራዊ ተቃዋማይ ብዝእክብን ብዝጥርንፍን ዘይኮነስ ነቲ ህዝቢ ኤርትራ ብምሉኡ ብዝእክብን ብዝጥርንፍን ዘይኮነስ ነቲ ናታቶም ስትራተጂ ዘዐውት የቕርቡ፣ ነቲ ናቶም ስትራተጂ ዘይዓውት ዘይተደላይ ይገብሩ። ስለ ዝኾነ ከዓኒ ኣብ መንጎ ኤርትራውያን ውድባት ብዙሕ ምስሓብን ዘይምቅዳውን ይፍጠር። እዘን ውድባት እዚኣተን ፈሺለን እየን፣ ክዕወታ ኣይክእላን እየን ይብሉና ኢትዮጵያውያን። ላኪን ከምቲ ዝብለኩም ዘለኹ ንሳቶም ኣብዚ ጉዳያት እዚ ናታቶም ኣስተዋፅኦ ስለ ዘለዎም እሳቶም እውን እንተኾኑ ተሰከምትን ሓላፍነትን ወሰድቲ ናይቲ ፍሽለት ካብ ምዃን ክወፁ ኣይክእሉን እዮም። ድሒሩ እውን እንተኾነ እንድሕር ርኢናዮ ብፍላይ ኣብዚ እዋናት እዚ ኣብቲ ናይ መወዳእታ ደረጃ በፂሖም ዘለዉ ኮይኑ ስለ ዝስምዖም ነቲ ክገብርዎ ዝደልዩ ነገራት ብንፁሩ ከርእዩና ይፍትኑ ኣለዉ። ንኣብነት ኣብዚ ናይ ዋዕላ ሕጂ እውን ናይ ጉባኤ ዝበሃል ጉዳያት መፂና እንተርኢና እቲ ዝለዓለ ግደ ናይ መንግስቲ ኢትዮጵያ ኣብዚ ምድላው ናይ ዋዕላ ይኹን ኣብ ዝግበር ዘሎ ጉባኤ ንፁር ከም ምዃኑ ዘጠራጥር ኣይኮነን። ሰልፊ ዴሞክራሲ ህዝቢ ኤርትራ ኣገዳስነት ናይ ዋዕላ ዝለዓለ ቦታ ከም ዝህቦ እንዳገለጸ፣ ላኪን እቲ ዋዕላ ነቲ ቅድሚ ሕጂ ናብ ዲክታተርነት ዘብጽሓና፣ ነቲ ቅድሚ ሕጂ ንህዝብና ንስልጣን ዝመንጠለ መስርሕ ሰይርና ሓድሽ መስርሕ ንክንገብርሲ ህዝቢ ዝማእከሉ ዋዕላ ንክኸውን ክንጽዕርን ክትሕግዙናን ኣለኩም ኢሉ ዝከኣሎ ተቓሊሱ ማለት እዩ። እቲ ዋዕላ በቲ ዝኸዶ መገዲ ከይዱ። ስለዚ እዚ ኣብዚ ነገር እንተኾነ እውን ኣብ ምቕልባስ ናይዚ ግደ ክፃወቱ ይኽእሉ ነይሮም። ግን እቲ ዝሓለፈ ዋዕላ እቲ ውፅኢቱ ካብ መቓቐለና እሞ ሰልፊ ዴሞክራሲ ህዝቢ ኤርትራ ከዓ ምኹናንሲ ኣይረብሕን እዩ፣ ነዚ ጉዳይ እዚ ተቐቢልናሲ ክእክበና ዝኽእል ነገራት ክንገብር ኣለና፣ ንሕና ዝሓተትናሲ ካልኦት ኤርትራውያን ይተሓወስዎ ኢና ዝበልና እሞ ነዚኣ ጥራይ ኣማልኡልና እዩ ማለት እዩ። ስለዚ ኣትሊስት ዋንኡ ሲ ናይ ህዝቢ ተሳታፍነት ናይ ህዝቢ ንኽህሉ እዚ ጉዳያት ንክኸውን ከማን ኣይሓገዙናን። ሕጂ እውን እንተኾነ ናብቲ ክፈላልየና ዝኽእል ጉባኤ ንኸይድ ኣለና ማለት እዩ። ካብዚ ሓሊፉ እውን ንሳቶም ነቲ ለውጢ ኣብ ኤርትራ ከምፅኡ ከም ዝኽእሉ ብዝተፈላለዩ መገድታት ገሊፆም፣ እንተ ደኣ ዘይእደብ ኮይኑ ንሕና ዝከኣለና ክንገብር ኢና። ምኽንያቱ ናይዚ ስርዓት እዚ ምትኹታኽ ናብ ዝኸፍአ ደረጅኡ ክኸይድ ከም ዝኽእል ኣብ ዞናና ንርኢ ስለ ዘለና ብዝብል እውን ከቕርብዎ ፈቲኖም ማለት እዩ። ሕጂ እዚታት ዝጠቕሶ ዘለኹ ንምንታይ እዩ? ኢትዮጵያውያን ከምዚ ገይሮም፣ ኢትዮጵያውያን ከምዚ ሰሪሖም ኢለ ምስ ህዝብና ንኸነባኣሶምን ንኽንበኣስን ከማን ኣይኮነን። ግን እንታይ እየ ዝብል ዘለኹ? እታ ብኢትዮጵያውያን እትምራሕ ኤርትራ እሞ ትደልይዋ ዘለኹም ንክትሰርሕዋ መጀመርያ ንሳ ክትከውን ኣይትኽእልን እያ። ካልኣይ እታ ኤርትራ እቲኣ ሰላምን ቅሳነትን ኣይትፈጥርን እያ። እታ ኤርትራ እቲኣ ከዓኒ ነቲ ዝበሃል ዘሎ ጉዳያት ኣይተረጋግፅን እያ። ኤርትራውያን ባዕላቶም ንጉዳያቶም ክፈትሑ ምስ ትሕግዝዎም ግን እታ ነፃ ውሳኔ ዘለዋ ኤርትራ፣ ብሃገር ብደቃ እትመሓደር ኤርትራ፣ ብናታ ርእይቶ እትኸይድ ኤርትራ ግን ምእንቲ ነብሳ ክትብል፣ ምእንቲ ናታ ረብሓ ክትብል ኣብዚ ዞና ኣብ ውሽጣን ኣብ ከባቢኣን ሰላም ክትፈጥር ትኽእል እያ። ኣብዚኦም ኤርትራን ኢትዮጵያን ዝዕንብቡ ኢና ንብል ዘለና ማለት እዩ። ስለዚ እቲ ቀንዲ ሽግር ዘሎ ብሚዛነይ እቲ ኢትዮጵያውያን ሲ ንሳቶም ብዝቆፃፀርዋ ኤርትራ ጥራይ እዩ እቲ ድሌትና፣ እቲ ትምኒትና ክረጋገፅ ዝብል ፖሊሲ ንሱ እዩ ፀገም ዝፈጥር ዘሎ። እዚ ፖሊሲ እዚ ክሳብ ዝሃለወ ንሳቶም ኣብ ምምቕቓልና ክፍትኑ ይኽእሉ ማለት እዩ። ኣብ ገለ እዋናት ክዕወትሉ ይኽእሉ፣ ምናልባሽ ኣብ ገለ እዋን ከዓ ክንሰግሮ ንኽእል ንኸውን ኤርትራውያን እንተ ደኣ ልቦና ጌርና ማለት እዩ። እንተዘይኮይኑ ግን እዚ ጉዳያት እዚ ነቲ ዕምሪ ናይቲ ስርዓት እዩ ዘናውሖ። ኣብ ልዕሊ እዚ እቲ ናይ ዶብ ጉዳያት እውን ኣልዒልካ ክትሪኦ እንከለኻ ኤርትራዊ ኣብዚ ጉዳያት እዚ ዝተፈላለየ ርእይቶ ሒዙ ኣሎ። ገለ ኤርትራዊ ይብል ኣሎ፣ ንሕና ብኢትዮጵያ ተጎቢጥና ኣለና፣ ስለዚ ኢትዮጵያ ጎባጢ ሓይሊ እዩ ይብል። ገለ ኤርትራዊ ከዓ ይብል እቲ ጉዳይ ብዘተ ክፍታሕ ኣለዎ። ገለ ኤርትራዊ እውን ይብል፣ ኢትዮጵያ እውን ሓዊስካ ማለት እዩ፣ እዚ ተገይሩ ዘሎ ሲ ዝጎደሎ ነገራት ኣለዎ፣ ገለ ገለ ነገራት ሲ ክሓፅረና እዩ። እቲ ዝበለፀ ኩላትና ምደለና ማለት እዩ። ላኪን እቲ ናይ ዓለም ሕብረተሰብ በቲ ዝሓተትኩምና፣ በቲ ዝበልናኩም ብከዓ ክንከይድ ኢና ዝበልኩምና መሰረት ግዜና ኣጥፊእና ዝሃብናኩም ብይን እዚ እዩ ንዝበልዎ ዘይፃሞም እዚኦም ኩላቶም ተደማሚሮም ነቲ ኤርትራዊ ካብቲ ኣብ ልዕሊ ኢትዮጵያ ዝነበሮ ስግኣት ንኸውፅኦ፣ ነቶም ንኤርትራውያን ካብቲ ዘለዎም ስግኣት ወፂኦም ኣብ መንጎ ህዝብን ኤርትራን ኢትዮጵያን ንሰላም ከምርሕ ዝኽእል ሓድሽ ምዕራፍን ሓድሽ መገድን ንክኸፍት ዝቃለሱ ዘለዉ ኤርትራውያን ዕድልን መገድን ከሊኦም ኣሎ። ስለዚ እቲ ተረባሓይ ካብዚ ጉዳያት እዚ እቲ ኣብ ኤርትራ ዘሎ ዲክታተር ጥራይ እዩ። ስለዚ እቲ ህዝቢ ከይተኣከበን ከይተጠርነፈን እዚ ኣብ ኤርትራ ዘሎ ስርዓት ከልግስ ኣይክእልን እዩ። ህዝቢ ንክእከብን ንክጥርነፍን ብቐዳምነት እቲ ዘሎ ስግኣት ምስ ኢትዮጵያ ከልግስ ኣለዎ። እቲ ኢትዮጵያን ከዓ ኣብዚ ጉዳያት እዚ ንክንበፅሕ ይሕግዙና ኣለዉ። እቲ ህዝቢ ኤርትራ ንገዛእ ርእሱ ናቱ ስግኣታት ኣለዎ። እቲ ኣብ ኤርትራ ዘሎ ዲክታቶርያዊ ስርዓት ጥራይ ኣይኮነን ንህዝቢ ኤርትራ ዝመቓቕሎ ዘሎ። እቲ ኣብ ኤርትራ ዘሎ ስርዓት ጥራይ ኣይኮነን ንህዝቢ ኤርትራ ናቱ እምነታት የሕዲጉ ዘስግኦ ዘሎ። ግን እቲ ዝግበር ዘሎ ውደባታት ንገዛእ ርእሱ ነቲ ኤርትራዊ የስግኦ ምስቲ እቲ ዲክቴተር ዝህቦ ነገራት። ኣነ እንተ ደኣ ኸይደ ኤርትራ ፋሕፋሕ ክትብል እያ እውን ይብሎ። ስለዚ ኤርትራ ፋሕፋሕ ከይትብሎ፣ ልዕላውነት ናይ ኤርትራ ከይድፈር፣ ቅድሚ እዚ ዝሰርዖ ነገር ስለ ዘይብሉ ህዝቢ ኤርትራ ነቲ ኩሉ ነገራት ኣወንዚፉ ንዕኡ ከቢብዎ ክኸይድ ይግደድ ኣሎ። ምስቲ ነዚ ንኤርትራዊ ልዕላውነት ኣብ ሓደጋ ዘእቱ ዘሎ ኮይኑ ዝስምዖ ዘሎ ኢትዮጵያዊ ከዓ ምስኡ ንዝሰርሕ ኤርትራዊ እንተኾነ ከዳዕ እዩ እንዳበለ ዋላ ክቐርቦ ከማን ይመርፅ የለን። ስለዚ እቲ ጉዳይ እንታይ እዩ? ንሕና ክንርዳእን ክንዓግብን ኣለና። ክንርዳእን ክንዓግብን ኣለና። እቲ ዝሓለፈ ኣሰራርሓ፣ እቲ ዝሓለፈ ፖሊሲ ናይ ኢትዮጵያ ደይስርሕ ፖሊሲ እዩ። ንህዝብታት ኤርትራን ኢትዮጵያን ክሳብቲ ዝለዓለ ዝምድና ንክኸዱ መገዲ ዝኸፍት ኣይኮነን። ስለዚ ይኣክል ክንብል ይግባኣና። ኣብዚ እዋን እዚ ሲ ኩላትና ሲ ዋላ ብሸነኽ መንግስቲ ኢትዮጵያ ሲ ኣቱም ሰባት ንሕና ሲ ዝኣኽለና ፃዕርታት ጌርና ኢና። እንተኾነ ግን እዚ ፃዕርታት እዚ ፍረ ክረክብ ኣይከኣለን። ኣይ ቲንክ ክንግምግሞ ኣለና ክብሉ ይግባእ ማለት እዩ። ስለዚ እቲ ክእመን ዘለዎ ጉዳይ እንታይ መስለኩም? ኤርትራውያን ንጉዳያትና ባዕላትና ክንፈትሕ ንኽእል ኢና። ኤርትራውያን ንጉዳያትና ክንፈትሕ እንተ ደኣ ተበጊስና እሞ በቲ ክፍትሓሉ ዝኽእል መገዲ እንተተረዳዲእና ኤርትራውያን ንጉዳይና ክንፈትሕ ንኽእል ኢና። ሕጂ ኣብዚ ዝሓለፈ ግዜያት ኢትዮጵያውያን ሰሚናር ፀዊዖም፣ ኢትዮጵያውያን ናይ ምሁራት ዝብል ነገር ፀዊዖም፣ ንገዛእ ርእሱ ሕጂ እንተርኢናዮ እቲ ትሕዝቶ ናይቲ ሰሚናር፣ እቲ ትሕዝቶ ናይቲ ናይ ምሁራት ዝብል ነገር ነቲ ፖሊሲ፣ ነቲ ኣተሓሕዛ ኣብቲ ናይ ኤርትራዊ ፖለቲካ ንዑ ዘንፀባረቐ እዩ። ስለዚ ንስ ኢትዮጵያውያን ሲ ካባና ሲ ኣልሚኖ ዝሓሽኩም ኩኑ ንብል ኣለና ማለት እዩ። ማለት ሲ ነቲ እዚ ሲ ነዚ ናተይ ነገር ሲ ኣይክተልን እዩ ንዝበለ ሲ ኣይትንፀግዎ፣ ምስኡ ክትሰርሑ ፈትኑ። ሰልፊ ዴሞክራሲ ህዝቢ ኤርትራ ክሰርሕ እዩ ዝደሊ። ግን ንነፃ ውሳኔ ናይ ህዝብና፣ ህዝብና ንጉዳያቱ ክፈትሕ ከም ዝኽእልን እመኑ። ንህዝብና ንክንእክብ ተሓጋገዙና፣ ምሳና ከዓኒ ፍትሒ ንክንገብር ኮፍ በሉ ኢሉ እዩ ንዓመታት ፈቲኑ። እንተኾነ ግን እቲ ፖሊሲ ናይ ኢትዮጵያውያን ኣብቲ ዘለዎ ክሳብ ዘሎ ክሰምዕዎ ኣይክእሉን እዮም። ኣነ እውን ከምቲ ናታቶም ፖሊሲ ሒዘ ነይረ እንተዝኸውን ምናልባሽ ኣይምሰማዕኹን። ምክንያቱ እዚ ፖሊሲ እዚ እዩ እቲ ቅኑዕ፣ እዚ ፖሊሲ እዚ እዩ እቲ ክሰርሕ ዝብል ዘሎ ስለ ዘሎ። ግን ክንርድኦ ዘለና እንታይ መስለኩም? እዚ ክሳብ እዚ ሕጂ እዚ ዝኸይድ ዘሎ ኣተሓሕዛ ነቲ ናይ ቅድም ናይ ትማሊ ዝነበረ ኣተሓሕዛ ንዕኡ ዝስዕብ ዘሎ ደኣ እምበር ንዕኡ ሴሩሲ ሓድሽ መገዲ ዝወስድ ዘሎ ኣይኮነን። እቲ ዝሓለፈ መገዲ ኣብ ውግእ ኣብፂሑና፣ ክቡር ዋጋ ናይ ኢትዮጵያውያንን ናይ ኤርትራን ከዓኒ ከም ንኸፍል ገይሩና። ስለዚ ግዜኡ ኣኺሉ እዩ እዚ ፖሊሲ እዚ ዘይዕወት ከም ምዃኑ ንኽፍለጥ ማለት እዩ። ሕጂ ኣብቲ ዝገበርዎ ጉዳያት ንምሳሌ ውድባት ተኻፊለን ሰሚናር፣ ሰሚናር ስለምንታይ ኣብ ኢትዮጵያ ይግበር? እዚ ሕቶና ኣይኮነን። ላኪን ሰሚናር ሲ ንእትመርሖ ኣካል መምርሕታት ትህበሉ፣ ሓደ ኣካል ብሓደ ኮይኑ እቲ መምርሕታት ዝወስደሉ ኣኼባ እዩ። ስለዚ ምስዚ ክንጠቕሶ ዝፀናሕና ስምዒታት ብመንግስቲ ኢትዮጵያ ናይ ውድባት ኤርትራ ሰሚናር ተፀዊዑን ክመሓደርን ሓጋዚ ተርእዮ ኣይኮነን። እቲ ካልእ ውፅኢታቱን ዝተባህለን ኣብ ግምት ምስ እተኻ እሞ ካብዚ ንላዕሊ ክሓስቡን ክፈልጡን ሲ ነይርዎም ከዓ ንብል ማለት እዩ። ምክንያቱ ሲ ዘይሕግዘና መገዲ ወሲዶም ድሒሩ ናይ ምሁራት ገይሮም ማለት እዩ። ሕጂ ንሕና እቲኦም ኣብዚ ጉባኤታት ኣብዚ ኣኼባታት ዝሳተፉ ዘለዉ ዋላ እኳ ኣብቲ ናይ ፅባሕ ኣርእስቲ እውን ክጥቅስዎ እንተኾንኩ እዚኣቶም ሲ ክገብርዎ ኣይነበሮምን ክንኩንኖም ኣለና ዝብል ኣቀራርባ ክንወስድ ቅኑዕ ኣይኮነን። ንሕና ሓንቲ ነገር ክንኣምነላ ዘለና ነገር ኣላ። ኤርትራውያን ኩላቶም ንኤርትራ ይፈትውዋ እዮም። ኤርትራውያን ኩላቶም ንኤርትራ የፍቅርዋ እዮም። ነታ ዘፍቅርዋ ኤርትራ እዚ እዩ ዝሕሻ ዘሎ ጥራይ እዮም ዝብሉ ዘለዉ። ስለዚ እቲ ብምኹናን ከማን ኣይኮናን። እቲ ርእይቶኻ የኽብር እየ ክትብል ከለኻ ሲ ካብ ፅቡቕ ነገር ተበጊስካ ኢኻ ማለት ከም ምዃኑ ክርዳኣና ኣለዎ እምበር ርእይቶኻ ኣኽብሮ እየ ኢልና ሲ ከም ንድርብዮ ዘለና ነገር ጌርና ኣይንውሰድ። ስለዚ ግን እንታይ ኢና ንብል ዘለና? ኣቱም ሰባት እዚ ትወስድዎ ዘለኹም መገዲ ሲ ጌጋ እዩ እምበር እኳ መበገሲኹም ሲ ንኤርትራ ክትጎድኡ ኢኹም እዩ ዝብል እምነት ሲ ኣይህልወንን እዩ። እንተኾነ ግን ጌጋ እዩ ዘሎ። ፍሉጥ እዩ። ንሳቶምን ነቲ ኣነ ዝወስዶ ዘለኹ ወይ ዝብሎ ዘለኹ ነገር ጌጋ እዩ ዘሎ ክብሉ እዮም። ምክንያቱ ጌጋ ኢሎም ስለ ዝርእይዎ እዮም ዘይስዕብዎ ዘለዉ። ስለዚ ንሕና ኤርትራውያን ክንላዘብ ይግባኣና። ዝኾነ ይኹን ኢትዮጵያውያን ኣብ ውሽጥና ክንኣትዉ እንድሕር ኮይኖም ንሕና ስለ ዘፍቅድናሎም ጥራይ እዮም ዝኣትዉ። ኢትዮጵያውያን እቲ መገዲ ንክልቴና ዝሕግዝ ክወስዱ እንተኮይኖም ከማን ንሕና ንሱ እቲ መገዲ ክንብል ከለና እዩ። እዚ ጥራይ ዝብል ዘሎ ሰልፊ ዴሞክራሲ ህዝቢ ኤርትራ እውን እንተኾነ። ስለዚ እቲ ጉዳይ እንታይ እዩ ኣብ መወዳእትኡ? እዚ ተታሒዙ ዘሎ መገዲ ንኤርትራን ንኢትዮጵያን ብሓባር ንኽኸዳ ዝሕግዘን ኣይኮነን። እዚ ሒዝናዮ ዘለና ኣቕጣጫ ናብቲ ናይ 30 ዓመት ውግእ ዘምርሓና ዝወስድ እዩ። እዚ ከዓኒ ንኢትዮጵያ ኣየርብሕ፣ ንኤርትራ ከዓኒ ኣየርብሕ። ካልእ ከርብሕ ዝኽእል መገዲ ኣሎ። ኢትዮጵያውያን ንነፃነት ናይ ኤርትራ ኣሚኖም እዮም። ላኪን ነፃነት ናይ ኤርትራ ኣሚኑ ክበሃል ከሎ ነቲ ቴሪቶሪ፣ ነቲ ዶብ፣ ነቲ ወሰናስን ናይ ኤርትራ፣ ነቲ መሬት ምእማን ማለት ኣይኮነን። እንከላይ ንነፃ ውሳኔ ናይታ ህዝቢ ምኽባር ማለት ከማን እዩ። ነዚ ነፃነት እዚ እውን ምእማን እዩ እቲ ምእማን ዝበሃል። ስለዚ ኢትዮጵያውያን ንነፃነት ናይ ኤርትራ 100 ካብ 100 ከም ዝኣመኑ ንህዝቢ ኤርትራ እንተ ደኣ ኣረጋጊጾሞ፣ ሓድሽ ምዕራፍ ነቲ ዝነበረ ቁስሊ ኣብ ምፍዋስ ይፈጥር። ተቃዋማይ ይሕይል። ጮራ ናይ ዓወትን ጮራ ናይ ጉዕዞ ናይ ዴሞክራሲያን ከም ዘሎ ተረዲኡ፣ እቲ ክቃለስ ኣይክእልን እዩ ዝበሃል ዘሎ ህዝቢ ግን እቲ መገዲ ስሒትኩም ኣለኹም እንዳበለ ክቃለስ ዘይመርፅ ዘሎ፣ እቲ ዲክታተር እውን ብኤርትራዊ ልዕላውነት ተሃዲዱ ስለ ዝህድሮ ዋ በዚ ስግኣት እዚ ምስቲ ዲክታተር ዝኸይድ ዘሎ ገዲፍዎ ንዑ ናብ ልጋሱ ክኸይድ እዩ። እቲ ትማሊ ህይወቱ ክኸፍል ድሕር ዘይበለ ናይ ቃልሲ ንያት ዘለዎ ኤርትራዊ ሎሚ እውን እንተኾነ ተቓላሳይ እዩ። እቲ ትማሊ ንሃገሩ ሽግር ዝፈትሕ ነበረ ኤርትራዊ ሎሚ እውን እንተኾነ ምፍታሕ ክእለት ኣለዎ እዩ። ስለዚ ኢትዮጵያውያን እዚ ክእለት ናይ ኤርትራውያን ከኽብርዎ ደኣ እምበር እዚ ቦኺሩ ከም ዘሎ ገይሮም ክርድኡት ኣይግብኦምን እዩ። ግን ነዚ ክእለት እዚ ንክንጥቀም ኩላትና ንክሕግዙና፣ ነቲ ኤርትራን ኢትዮጵያን ብሓደ ከም ዝኽእል ንናይ ህዝቢ ኤርትራ ዘለዎ በሰላ ክፍውስ ዝኽእል መገዲ ምስ ዝኽተሉ እዚ እቲ ካብቲ ክዕውት ዝኽእል ነገራት እዩ። ንገዛእ ርእሱ ሕጂ እዚ ዝኸይድ ዘሎ ናይ ዋዕላ ንዑ ንምዕዋትን ክውን ንምግባሩን ከዓ ፃዕርታት ዝገብርዎ ዘለዉ እቲ ውፅኢቱ ኣይ ሆፕ ፅቡቕ ውፅኢት ክኸውን፣ ግን ከምቲ ኣተሓዝኡ ከምቲ ዝሓለፈ ምዃኑ ስለ ዘይተርፍ ክመቓቕለና እውን ስለ ዝኾነ እታ ናይ መጀመርያ ስጉምቲ ናይ ኢትዮጵያውያን ኣቱም ሰባት እዚ ዋዕላ እዚ ክመቓቕለኩም እዩ፣ ኣብቲ ዝሓለፈ እውን ተመቓቒልኩም ኢኹም። ስለዚ ናብ ዘይዕወት ጉባኤ ካብ ትኣትዉ ኣይ ቲንክ ናብ ዝዕውት ጉባኤ ክትከዱ ኣለኩም ኢሎም ሲ ጠጠው ክብሉ እዩ እምበረ ንዘይዕወት ጉባኤ ንክኸውን ፃዕርታቶም ክንዲ ዝኸፍሎ ዘሎ ኣብ ክንዲ ምኽፋል እሞ እንታይ እዮም ዝገብሩ ዘለዉ እዞም ኢትዮጵያውያን ኢሉ እቲ ኤርትራዊ ከዓ ነቲ ናቱ ስክፍቱ ኣብ ክንዲ ዝዓሙቕ እዚ ነገራት እዚ እዚ ጉባኤ እዚ ሒዝዎ ዘሎ መገዲ ካብቲ ዝሓለፈ ጉባኤ ዘይፍለ ስለ ዝኾነ ንሕና ነጠንቅቐኩም ኣለና። ናብ ዝመቓቕለኩም ነገር ኢኹም ትኸዱ ዘለኹም። ስለዚ ክሕሰበሉ ዝግብኦ ጉዳይ እዩ እንተዝብሉ ሲ ኣይ ቲንክ ሓደ ካብቲ ኣወንታዊ ነገር መመዝገቡ። እቶም ንዋዕላ ንጉባኤ ዝኸዱ ዘለዉ ከዓ ኣነ ርግፀኛ እየ ከምኡ እንተዝብልዎም ሲ ክሰምዕዎም ከም ዝኽእሉ። ስለዚ እቲ ጉዳይ ንዓይ ሎም መዓልቲ ከቕርበልኩም ዝፈተንኩ እንታይ እዩ? ንሕናን ኢትዮጵያውያን ፀላእቲ ምዃንሲ ንክልቴና የርብሓናን እዩ። ብፍላይ ከዓ ንሓንቲ ኤርትራ ትበሃል ንእሽተይ ሃገር፣ ሓዳሽ ሃገር፣ ብኩሉ ሸነኻታ ከዓ ተሃስያ ዘላ ሃገር ሲ ኣብ ናይ ከባቢኣ ሰላም እያ ትዕንብብ። ግን ዋላ እቲ ዝሓየለ ሓይሊ እውን እንተኾነ ኣብ ናይ ከባቢኡ ሰላም እዩ ዝዕንብብ። ስለዚ እዛ ሰላም እዚኣ ንምምፃእ ቀላል እያ እታ ጉዳይ። ኤርትራውያን ንጉዳያቶም ንክፈትሑ እቲ ጉዳይ ናይ ኤርትራውያን ከም ምዃኑ ኢትዮጵያውያን ንክርድኡ፣ ኤርትራውያን እንተኾነ እቲ ጉዳይና ንክንፈትሕ ኮፍ ኢልና ኣድማዒ ተራ ንክንፃወት ኣብ ናይ ፅባሕ ኣርእስትና ማለት እዩ። ላኪን ካብዚ በፂሕናዮ ዘለና ዝተሓተ ደረጃ ናብ ዝለዓለ ደረጃ ንክንበፅሕ እዩ። ስለዚ ኣብቲ ጉዳያትና ኣብ ክንዲ ተጣበቕትን ፀላእትን ናይ ኢትዮጵያውያን ንኸውን ፍሉጥ እዩ። እቲ ከምኡ ዝገብረና ዘሎ ከዓኒ ካብቲ ዘሎ ድሕረ ባይታን ካብቲ ዘሎ ጉዳያትን ተበጊስና ኢና። ካብቲ ንሃገርና ኤርትራ ሲ እዚ የርብሓ ዝብል መገዲ እውን ተበጊስና ከም ምዃንና ኣነ ክክሕዶን ክነፅጎን ኣይደልን። ላኪን ኣብ መወዳእቱ ክንብል ኣለና፣ ንሕና ኤርትራውያን ንጉዳያትና ባዕላትና ክንፈትሕ ኣለና። ምስ ኢትዮጵያ ዘሎ ዝምድናና ኩሉ ግዜ መናብርትና ስለ ዝኾነ ከዓኒ ብሰላማዊ መገዲ ናብ ሰላም ዝደፍእ ክንገብሮ ኣለና ብዝብል ፀቕጥታት ክንገብር ኣብ ልዕሊ ኢትዮጵያውያን ጌጋታቶም ክንሕብር፣ ኢትዮጵያውያን ጌጋታቶም ዝሕብሮም ፀላኢኦም ገይሮም ክወስድዎ ኣይግባእን። ተሓባባሪኦም ንክልቲኡ ዝጠቅም ነገራት ይገብር ከም ዘሎ ክርድኦ ይግባእ። ስለዚ እቲ ናብ ሰላም ከብፅሓና ዝኽእል መገዲ ቦኺሩ ኣሎ። ንሕና ፈቲና ኢና፣ ፅዒርና ኢና፣ ላኪን እቲ ፖሊሲ ናይ ኢትዮጵያ ዓጊቱና ኣሎ። ስለዚ ብሸነኽ ኢትዮጵያውያን ነቲ ናትና ፃዕርታት ንህዝብና ናባና ከነዕስሎን ኣብ መንጎ ህዝቢ ኢትዮጵያን ኤርትራን ዝኾነ ይኹን ፀገም ከም ዘየሎ ህዝብና ክርድኦን ካብ ፍርሕን ካብ ስክፍታን ንኸልግስ እቲ ጉዳይ ተሓባበርትን ክትኮኑ፣ ላኪን እቲ ጉዳይ ጉዳይና ስለ ዝኾነ ንዓና ክትገድፉልና ዝበለፀ እዩ ንምባል እዩ። ብዝተረፈ እቲ እዚአ ክብለኩም ዝደሊ ምናልባሽ ከም መጀመሪ ክኾነና ክእል፣ እቲ ካልእ ግን ኣብቲ ናይ ሕቶን መልስን ግዜ ክንዛረበሉ ንኽእል ኢና። የቐንየለይ ስለ ዝሰማዕኹምኒ። ኦኬ። ሰላም ኩልኹም እኒኹ በሉ፣ እቶም ድምፀይ ከይሰማዕኹም ዝቐነኹ፣ ሕጂ ሰሚዕኩም ኣለኹም። ኡፍ ኣይትበል፣ ኣብዛ ገዛ ምውፃእ፣ ድምፀይ ክሰምዕ ዘይደለየ ምውፃእ። መርሓባ ዘካርያሰይ። ከምቲ ልሙድ ኩሉ ሰብ ሕቶ ዘለዎ፣ ንሓደ ሰብ ክልተ ሕቶ ከነፍቅድ ኢና። ጋሻና ኸዓ እንቋዕ ደሓን መጻኻ መንግስቱ። ከመይ፣ እንታይ ድብል ሕጂ እቲ ክልተ ሰብ ምስ ሓተቱ እስኻ ብደይ ክስታይ ማይ ኩሰዳ ማለት እዩ። የቐንየለይ፣ ማይ ክገድፈልኩም እየ። ኡፍ ግን ኣይትበል፣ ኡፍ ካብ ምባል ሩም ገዲፍካ ምኻድ እያ። ሃሎ ሃሎ፣ ድምፀይ ይስማዕ ዶ ኣሎ? ደሓን ዶ ኣምሲኹም? ድምፀይ ይስማዕ ዶ ኣሎ? እንታይ ደኣ እዩ ፈሪሕዎ እዚ ሰብ ክሳዕ ንጅምረሉ ጸኒሑ? ደሓን ዶ ኣምሲኹም? መጀመርያ ኩልኹም ደሓን ዶ ኣምሲኹም? ብቐደጊምና ቀጺልና ኸዓ ጋሻና መንግስቱ እንቋዕ ደሓን መጻኻ። ኣነ እኳ እቲ መግለጺታት ዳርጋ ኩሉ ይሰማዕክዎን ደንጉየ ኣትየ፣ ግን ኣብዚ መጨረሻታት ሰሚዐ ማለት እዩ። ጠቕላላ ግን እዚ ካብዚ ናይ ዋዕላታት ገለመለ ዘይተኻፈልኩም ምኽንያት ናይ ኢትዮጵያ ኢድ ስለ ዘለዎ ኮይኑ ተረዲኡኒ እቲ ኣገላልጻኻ። ከምኡ ደኣ ኣበሃል ኣሎ። ግን ዋላ እዞም ምሁራት ሕጂ ከይዶም ዝቐነዩ ከማን ከምኡ ክበሃሉ ቀንዮም። ንሳቶም ብኣፎም ክገልጽዋ ከለዉ ግን ከምኡ ይኮነን ማለት እዩ። ሕጂ ኣነ እንታይ እየ ድብል፣ ጭብጥታት እንታይ ኣሎ? ኢድ ከም ዘለዋ፣ ወያነሲ ክሳዕ ክንድዚ ዘፍርሕ ክስታያሲ እንታይ እዩ? ሕጂ እቲ ጭብጥታት ኣለኩም ዶ? ካልኣይ እንታይ ክትብል ሰሚዐካ፣ እዚ ዋዕላስ ኣይዕወትን እዩ። ኣነ ክዕወት ምዃኑ እየ ድፈልጥ። ምኽንያቱ ቅድሚ ሕጂ እውን ከምኡ ተባሂሉ ነይሩ፣ ከይዶም እታ ትግበር ገይሮም ማለት እዩ። ሕጂ ከምኡ ክትብል ከለኻስ ንሕና ስለ ዘይተሓወስናዮስ ኣይዕወትን እዩ ማለት ድዩ? የቐንየለይ። ከክልተ ሕቶ ስለ ዝተባህለ መልሲ ክጽበ ማለት እዩ። ኦኬ፣ ማይክ ንሰላም። ኦኬ፣ ሰላም ኩልኹም ክቡራት ኣሕዋት። ስማዕ ዘለኹ እስኪ ሓደ ሓደ ግበሩለይ። ስማዕ እንተለኹ ሓደ ሓደ። ኦኬ፣ ቀኒለይ፣ ይስማዕ ኣለኹ ማለት እዩ። ሰላም ኩልኹም። ናይ ብሓቂ ክቡር ጋሻ ትዛረቦ ዝጸናሕካ ብጣዕሚ ከቢድ እዩ፣ ቀሊል ኣይኮነን። ብናተይ ኣረኣእያ ከምቲ ትብሎ ዝጸናሕካ እቲ ስርዓት ኣብ ኤርትራ ዘሎ ጻሕታሪ ኲናት ንህዝቢ ኤርትራ ኣብ ኲናት ከንብሮ፣ ከምኡ እንዳበለ ኸዓ ክቕጽል ከም ትደሊ ኢኻ ክትዛረብ ጸኒሕካ። እዚኣ ኸዓ ኩሉ ግዜ ትበሃል ኣዘራርባኹም እያ። ናይ ብሓቂ ዘገርም እዩ። እቲ ካልኣይ ግን ወያነ ከማን ናይ ገዛ ነብሱ ዕላማ ኣለዎ ኢልካ ኣለኻ። ምኽንያቱ እቲ ናቱ ዕላማ ኣብ ኤርትራ እዩ ከስግሮ ዝደሊ ዘሎ። እዚ ኩሉ ሰብ ዝፈልጦ እዩ። እቲ ሓንቲ ግን ንዓይ ደይትርድኣን ዘላ ስጋብ ሕጂ፣ ሓደ እቲኦም ናብ ምስ ወያነ ከይዶም ዝሰርሑ ዘለዉ እቲኦም ናይ ቅድሚ ሕጂ ኣብ ተጋድሎ ሓርነት ኤርትራ ስልጣን ዝነበሮም ኲናት ሕድሕድ ዘካይዱ ዝነበሩ ስጋብ መጨረሻ ዝወፁ እዮም። እዚኦም ሓደ እዮም። እቲኦም ካልኣይ ሕጂ ምሁራት ትብሎም ዘለኻ ከማን ዳርጋ መብዛሕትኦም ኣብ ቃልሲ ተሳትፎ ደይነበሮም፣ ብህዝቢ ኤርትራ እውን ተቐባልነት ደይብሎም ኮይኑ ይስምዓኒ ንኢትዮጵያ ደኺዶም ዘሎ። እቲ ሓንቲ ክቡራት ኣሕዋት ኩላ ኤርትራዊ ክትፈልጣ ዘለዋ፣ ንሕና ኤርትራውያን ኣብዚ ደብፅሓና ሓድነትና እዩ። ሓድነት ተደይ ኮይኑ ካልእ ብዝሒ ህዝቢ የብልና፣ ሃብቲ ይብልና፣ ሓጋዚ እውን ኣይነበረና። ሓንትን ሓንትን እያ። ንሳ ሓድነት ህዝቢ። ኦኬ፣ ሰላም፣ ሰላም፣ ቀይሕ ኣልጊሰልካ ኣለኹ። ሕጂ ኣብ ሕቶ ኢና ዘለና። ርእይቶ እንድሕር ኣለካ፣ ደሓር ርእይቶ ክትህብ ትኽእል ኢኻ። ሕጂ ግን እቲኣ ሕቶኻ ብክስታይ ከተቐምጣ ማይ ክገድፈልካ እየ። ኦኬ። እወ፣ ሕቶ እንታይ መስለካ፣ ክቡር ጋሻ? ሓንትን ሓንትን እያ መፍትሒት ኢለ ድኣምን፣ ንሳ ኸ እንታይ ትኣምን ክትገልጸለይ ደልየ። እዚ ናይ ኢትዮጵያ ምሃሲ ትርጉም ዘለዎ ኣይኮነን። ፈጺሙ ክሰርሕ ኣይክእልን እዩ። ተቐባልነት ከም ዘይብሉን ክትዛረበሉ ጸኒሕካ። ኢትዮጵያዊ እንተኾኑ ወያነ ማለት እዩ፣ እቲ ኣሰራርሓኦም ናብ ህዝቢ ኤርትራ ክምጥሩ እዮም ደልዩ ዘለዉ። እዚ ንሱ ክትብሎ ጸኒሕካ። ንሕና ሓንቲ ሕቶና ህዝቢ ኤርትራ፣ ቃልሲ ህዝቢ ኤርትራ ተዓዊቱ ናጽነትና ረኺብና ኢና። ናጻ ኤርትራ፣ ሓንቲ ልኡላዊት ዘለዋ ሃገር፣ እሞ ብክደይ ደምን መስዋእትን ዝመጸት ሃገር እያ። ሕቶና ሓንቲ እያ። ኣብ ሃገር ኤርትራ ኣንታ ወደይ ማዕረይ፣ እቲ መግለጺኻ ሲ ጋሻ ኮንካ ምስ መጻኻ ትህቦ። ኣነ ሕቶ ኢለካ፣ ሕጂ መወዳእታ ዕድል ክህበካ እየ። መወዳእታ ዕድል፣ እታ ሕቶኻ ብስነ ስርዓት ኣቐምጣ። ንዓኣ ሓቲትካ ትወርድ፣ ደሓር ኣብ ርእይቶ ክትዛረብ ኢኻ። ሕጂ መወዳእታ ሓንቲ ደቂቕ ዕድል ሂበካ ኣለኹ፣ የቐንየለይ። ሕቶ ጥራሕ። እወ፣ ኣብ ሕቶ እንድየ ዝመጽእ ዘለኹ። ኣብ ኤርትራ ሲ ነጻ ኤርትራ እንድያ፣ ሃገር ኮይና እንድያ። እሶም ከኣ ከም ጎረባብትና መሬትና ወሪሮም ብመሬትና እዮም ሒዞምና ዘለዉ። ሓንቲ ካብ መሬትና ክወጹ። ኣማኑኤል፣ ነቲአን ተሓቲተን ዘለዋ እሞ መልስ። እዚኣ ካልኣይቲ ሕቶ እንተ ከም ሕቶ ባዕልኻ ሰማራይዝ ክትገብራ ትኽእል እንድሕር ኮንካ ግበራ። ካብኡ ዝተረፈ ግን ደሓን ኣይትመልሳ ማለት እዩ። ናይ ለምለም ሓንቲ ሕቶ ኣላትካ። እዚኣ ካልኣይቲ ሕቶ ግን ከመይ ትርድኣ ንዓኻ ክገድፎ ማለት እዩ። ማይክ ንዓኻ ኣማኑኤል። ኣማኑኤል ወዲቕካ ኣለኻ። ኣማኑኤል ኣለኻ ዶ? ሓደ ሓደ በል። ኣማኑኤል ወዲቕካ ኣለኻ። ኣማኑኤል ተመሊስካ ማይክ ሓዛ። ወዲቕካ ኣለኻ። ኦኬ፣ ተመሊስካ ሓዛ። ኦኬ፣ ሕጂ ኣለኹ ማለት እዩ። ኦኬ፣ ሕጂ ለምለምሲ ነቲ ዝደለየቶ ክትሓትት ከምዚ ስለ ዝበልካ ኢላ ኣቢላ፣ ግን እቲ ዘገድስ እቲ ሕቶኣ እዩ። ብሸነኸይ ግን ኣብቲ መልሰይ ከምፅኦ እየ። እቲ ሕቶኣ እንታይ እዩ? እስኻትኩም ሲ ኢትዮጵያውያን ዝዋዕላስ ኢድ ናይ ኢትዮጵያ ስለ ዘለዎ እዩ ዘይተሳተፍና ኢልኩም ኢላ ማለት እዩ። ሕጂ ንስኻትኩም ክትብል ከላ ሰልፊ ዴሞክራሲ ህዝቢ ኤርትራ ማለታ ገይረ እየ ዝወስዶ ዘለኹ። ግን ሰልፊ ዴሞክራሲ ህዝቢ ኤርትራ ኢትዮጵያውያን ስለ ዘለውዎ ሲ ወይ ብኢትዮጵያ ንግበር ስለ ዘሎ እዚ ጉዳይ እዚ ኣብዚ ዋዕላ እዚ ክንሳተፍ ኣይኮናን ዝበለሉ ግዜያት የለን። ብዛዕባ እቲ ዝበሎ ግን እንታይ እዩ? ንሕና እንፅበዮ ዋዕላ ነዚ ክንከዶ ዝፀናሕና ዓፅዩ ናይ ህዝቢ ማእከሉ ዝገበረ ንህዝቢ ዘሳተፈ ዋንኡ ህዝቢ ዝኾነ ዋዕላ ክግበር ኣለዎ እምበር ብሕሳባት ናይ ውድባትን ብሕሳባት ናይ ሰልፍታትን ዝግበር ዋዕላ ቁም ነገር ክገብር ኣይኮነን። ዋላ ነቲ ንቃለሶ ዘለና ናይ ዴሞክራሲያውነት ጉዕዞ እውን እንተኾነ ዝምልስ ኣይኮነን። ስለ ዝኾነ እዚ እንድሕር ኮይኑ ሲ እዚ ዋዕላ እዚ ውፅኢት ክህልዎ ኣይኮነን። ክመቓቕለና እንተዘይኮይኑስ ኣኪብና እውን ክወፅእ ኣይክእልን እዩ። እቲ መርገፅ ናይ ሰልፊ ዲሞክራሲ ህዝቢ ኤርትራ። ኣብቲ ጉዳይ እቲ ኢትዮጵያውያን ግደ ኣለዎም ዶ ንዝብል ሕቶ እንድሕር ኮይኑ ኢለኩም እኳ እየ። ኢትዮጵያ ፖለቲካ ናይ ኤርትራ ኩሉ ግዜ ህልውና ናይ ኢትዮጵያ ነይርዎ ቀደም፣ ሎሚ እውን ኣሎ። ኢትዮጵያውያን ናታቶም ፖሊሲ ኣለዎም። ስለ ዝኾነ ከዓኒ ንሳቶም ንናታቶም ፖሊሲ ንክዕውቱ ዝከኣሎም ነገራት ይገብሩ ነይሮም፣ ክገብሩ እዮም፣ ፅባሕ እውን ክገብሩ እዮም። ኣብዚ ከዓኒ ስለምንታይ ፖሊሲ ህልወኩም፣ ስለምንታይ ንፖሊሲኹም ተተግብሩ ትቃለሱ ኣይብሎምን እየ። ግን እቲ ፖሊሲኹም ሲ ቅኑዕ ኣይኮነን፣ ኣየርብሓኩምን እዩ፣ ኣየርብሓናን እዩ። ስለዚ ኣብቲ ናይ ዋዕላ ዝኸይድ ነበረ ይኹን ኣብዚ ናይ ጉባኤ ዝኸይድ ዘሎ ጉዳያት ኢትዮጵያውያን እቲ ናሃቶም ፖሊሲ ከረጋግፀሉ ዝኽእል ነገራት ንክኸውን ፃዕርታት ክገብሩ እዮም፣ ገይሮም እዮም። ብዛዕባ እቲ ኣይዕወትን እዩ ዝበልካዮ ሲ እቲ ዝሓለፈ እውን ተዓዊቱ እንድዩ፣ ሕጂ እውን ክዕወት እዩ፣ ንሕና ስለ ዘይተሳተፍናዮ ዲኻ ትብል ዘለኻ ዝብል ሕቶ፣ መጀመርያ እቲ ዓወት በበእቲ ዓወት ነናትና ትርጉም ክንህቦ ንኽእል ኢና። ሰባት ተኣኪቦም ዝተመርፁ ሰባት፣ ተሓራርዮም ዝተመርፁ ሰባት ተኣኪቦም ብሽም ህዝቢ ጌርና ኣለና ዝብልዎ ዋዕላ ጉባኤ ከምቲ ዝሓለፈ ዋዕላ ብምግባር ዓወት እንድሕር ተሓስብዮ ኮይንኪ እወ ክዕወት እዩ። ላኪን ንህዝቢ ኤርትራ ክጥርንፍ ዝኽእል፣ ነቶም ፋሕፋሕ ዘብሉና ዘለዉ ስክፍታታት ክምልሽ ዝኽእልን እወ ኣነስ በዚ ምላሽ እዚ ክነብር እኽእል እየ ክብል ዘኽእል ንኩሉ ኤርትራዊ ብዘለዎ መገዲ ዝወፅእ ውፅኢት ግን ክህልዎ ኣይኮነን። ምክንያቱ ሓንቲ ካብተን መሰረታውያን ነገራት ተሳትፎ ናይ ህዝቢ እዩ። ናይ ህዝቢ ኤርትራ ዋዕላ ጉባኤ እንድሕር ኮይኑ ህዝቢ ኤርትራ ክውንኖ ኣለዎ። እምበረይ እቲ ዝሓለፈ ጉባኤ፣ እቲ ዝሓለፈ ዋዕላን ናቱ መቐፀልትኡ ዝኸይድ ዘሎ ሲ ውፅኢቱ ሲ ከምቲ ዝሓለፈ እዩ ክኸውን። ኣብዚ ሕጂ እቲ ዝሓለፈ ዕውት እንተልክዮ ናትኪ ትርጉም ናይ ምዕዋት ኣለኪ ማለት እዩ። እቲ ዝሓለፈ ኣነ ሕጂ ምሳሌ እቲ ዝሓለፈ ሲ ዕውት ኣይኮነን ጥራይ ዘይኮነስ መቒሉና፣ ፋሕፋሕ ኣቢሉና፣ ኣብ ሽግር የእትዩና። ስለ ዝኾነ ሲ ብናተይ መፅሓፍ ዕውት ኣይኮነን እየ ዝብሎ። ስለዚ እቲ ውፅኢት ናቱ ካብዚ ዘይፍለ ስለ ዝኾነ ሲ እዚ እውን እንተኾነ ሲ ዕውት ክኸውን ኣይኮነን። ብዛዕባ ናይ ሰልፊ ዴሞክራሲ ህዝቢ ኤርትራ ናይ ስለ ዘይሳተፈት እንድሕር ኮይኑ፣ ሰልፊ ዴሞክራሲ ህዝቢ ኤርትራ ንነብሳ ብዛዕባ ንምስታፋን ዘይምስታፋን ኣብ ናይ መወዳእታ ሊስታ እያ ትእትዎ። ብዙሕ እውን ዘገድሳ ነገር ኣይመስለንን ወኣይኮነን ብእምነታ። ምክንያቱ ሰልፊ ዴሞክራሲ ህዝቢ ኤርትራ ንህዝቢ ኤርትራ ንምእካብ ደኣ እምበር ንነብሱ ኣብ ስልጣን ንኸምፅእ ዝቆመ ሰልፊ ከም ዘይኮነስ ገምጊሙስ ኣስሚሩሉ ዝሓለፈ ሰልፊ እዩ። ስለዚ እቲ ናይ ሰልፊ ዴሞክራሲ ርእይቶ እንድሕር ኮይኑ ንህዝቢ ኤርትራ ንምእካብ፣ እቲ ዝተኣከበ ህዝቢ ኤርትራ ንሱ ዝፈጥሮ መደባትን ብኡ ንኽምራሕ ዝወሰነ ሰልፊ ስለ ዝኾነ ብዛዕባ ንሱ ነብሱ እሞ ዋላ ኣብ ጸብጻብ ከማን ኣየእትዎን እዩ። ብዛዕባ ነብሱ ነይሩ ተዝኸውን እሞ ከዓ ብኣተወ ነይሩ። ዋላ እቲ ካልእ ብዛዕባ ነብሱ ነይሩ ተዝኸውን ዋላ ካብዚ ሕጂ ክብለኩም ዝጸናሕኩም ዋላ እቲ ካብቲ ክንብሎ ዝጸናሕና ዝተፈለየ ነገራት እውን ንበላ ነይርና ማለት እዩ። ስለዚ ሰልፊ ዴሞክራሲ ህዝቢ ኤርትራ ንነብሱ ኣብቲ ግድል ከም ሓደ ረቋሒ ዘየእቱ ሰልፊ እዩ። ምናልባሽ ቀደም ብኣተሓሳስብኡ ካብቶም ካልኦት ሕጂ ዘይወፁ ዘለዉ ኣተሓሳስባታት ኣብ ዘይወፃሉ ዝነበረ እዋን ምናልባሽ ነይሩ ኸውን፣ ንነብሱ እውን የቐድም ነይሩ ኸውን። እንተዘይኮይኑ ግን እዚ ሰልፊ እዚ ንጉዕዞ ገምጊሙስ እታ ሓንቲ ናብ ዓወት ከተብፅሕ እትኽእል መገዲ፣ ንህዝቢ ኤርትራ እውን ናብ ዴሞክራሲያውነት ከተብፅሖ እትኽእል መገዲ ናይ ሓደ ሰልፊ ፕሮግራም፣ ናይ ሰልፍታት ረብሓታት ዘይኮነስ እቲ ንህዝቢ ኤርትራ ክእክብ ዝኽእል እሞ ኩሉ ኤርትራዊ ከዓ በዚስ ክነብር ይኽእል እየ ዝብሎ ፕሮግራም ከም ምዃኑ ኣስሚሩሉ እዩ ሰልፊ ዴሞክራሲ ህዝቢ ኤርትራ። ኣብቲ ናይቲ ዝፀንሐ ካብኡ ዝስዒቡ ዝነበረ ሓው ርእይቶታት ይህብ ነይሩ። ግን ንኣብነት ቁሩብ ግን ክጠቕሶ ዝደሊ እንታይ እዩ? እቶም ተሳቲፎም ነበሩስ ገሊኦም ገዳይም ተጋደልቲ ዝነበሩ እዮም። እቶም ምሁራት ዝበሃሉ እውን ህዝቢ ዝፈንፈኖም ዘይቀርቦም እዮም ዝብል ነገር እዩ። ኣነ ካብዚ ክወፅእ ዝደሊ ዘለኹ ብህዝቢ ኤርትራ ክፍንፈን እንደልዮ ኤርትራዊ የብልናን ንሕና። ከምኡ ኢልና ክንሓስብ ኣለና። ንዝኾነ ይኹን ነቲ ኣንጻርና ዝገበረ ከዓኒ እዚ ፍንፉን እንድዩ፣ ወሓፍ እንድዩ ኢልና ምሳና ከም ዘይላዘብ ኣይንግበሮ። እንታይ ደኣ ንሕና ነቲ ናትካ ኣተሓሳስባሲ እርድኣኒ እኮ ኣይቲ ናትካ ኣተሓሳስባ ካብ ምንታይ ተበጊስካ ትገብር ከም ዘላ ነቲ ኣተሓሳስብኡ ንውሰድ። ነቲ ኣተሓሳስባ ወሲድና ናትና ኣተሓሳስባ ክንህብ ንፈትን። እንተዘይኮይኑ ግን ንሱ ፍንፉናት እዮም ክብለና፣ ንሕና ፍንፉን እዩ ክንብሎ፣ ነቲ ሓደ ህግደፍ እዩ ክንብሎ፣ ኣንቱም ሰባት ፋሕ ኢልና። ስለዚ ሲ እቲ ዝበለጸ ሲ ኩሉ ኤርትራዊስ ክብሪ ኣለዎ ንበል። ብኡ መሰረት ከዓ ኣኽቢርና እንተ ደኣ ክንቀራረብ ፈቲና እታ ናይ መጀመርያ ስጉምቲ ናብ ዓወት ክትብጽሓና ትኽእል እያ። እቲ ዝበሎ ብዛዕባ እቲ ናይ ልዕላውነት ዝብል ምናልባሽ እዚ ሲ ክኽበር ኣለዎ ዝብል እንተኾይኑ፣ እወ ኣብ ጎነይሲ ኤርትራውያንሲ ምእንቲ ልዕላውነት ክብሉስ ቀቢረ እየ ማለት እዩ። ኤርትራዊት ኣደሲ ምእንቲ እዚ ክብሪ ክትብልሲ ደቃ ሰዲዳ እያ። ስለዚ ኤርትራ ንዘለኣለም ልዕላዊት ኮይና ንክትነብር ኩላትና ክንፅዕር ኣለና ማለት እዩ። እንተኾነ ግን እቲ ብካልእ መገዲ እውን ኢሉ እሳ መቸም ነቲ ስርዓትሲ ውግእ ይፅሕትር ኣሎ፣ ውግእ የባርዕ ኣሎ ክትብል ፈቲንካ ኢሉ ማለት እዩ። ወላ ሓደ ነገር ክብለካ፣ እቲ ናይ 1998 ውግእ ኣብ መደምደምታ ኣይበፅሐን። ተዋጋእቲ ዝነበሩ ክልቲኦም ሸነኻት እዮም። እቲ ናይ ዶብ ጉዳይ ከይተወድአ፣ በቲ ካልእ ሸነኽ እውን እዚ ስርዓት እዚ እውን ከየልገሰ እቲ ውግእ ጠጠው ክብል ኢሉ ዝበለ ሰብ የለን። ውግእ እንተልዩ ኮይኑ ኣብቲ ውግእ ኮንትሪቢተርስ እቲ ኣስተዋፅኦ ዝገብሩ ኩሎም ሸነኻት እዮም። ሓደ ሸነኽ ንበይኑ ኣይዋጋእን እዩ። ግን እንታይ እየ ኢለ፣ እዚ ስርዓት እዚ ናይ ውግእ ኩነታት እዩ ዘንብሮ። ይፈልጣ እየን እዚአን። ስለዚ ዋላ እቲ ሓደ ሸነኽ ኣነ ውግእ ክገብር ኣይደሊን እየ ኢሉ እንተዝሃድም፣ ዋላ ኢትዮጵያውያን ነዚ ናይ ዶብ ጉዳይ ከምቲ ዘለዎ ይገበር እንተዝብሉ፣ ንሱሲ ኣብ መመኽነይታ ዘይረኽበሉ፣ እቲ ኣብ ስንጭሮ ዘሎ ኤርትራዊ ወፂኡ ነብሱ ዘማዕብለሉ ኩነታት ስለ ዝበፅሕ ነቲ ናይ ቃልሲ ጉዳያትና የበርትዖን የማዕብሎን ማለት እምበረይ፣ ሽዑ እውን እንተኾነ ካሊእ ክፍጥር እዩ። ምክንያቱ ኣብ ናይ ውግእ ኩነታት እዩ ዝነብር። ስለዚ ነዚ ስርዓት እዚ ክሳብ ዘይሃለወ፣ ናቱ ክሳብ ዘሎ፣ ናቱ ጭርሖ ኩሉ ግዜ ሃገርነት እዩ። ሃገርነት ኣብ ሓደጋ ከም ዘሎ ከርኢ ኣለዎ። ስለዚ ከፃሕትር ኣሎ። ስለዚ እንተዘይኮይኑ ግን ብዛዕባ እቲ ውግእ እንተዘይኮይኑ እቲ ውግእ ኣይተደምደመን። ስለዚ ኩላቶም ከዓኒ እዚ ተዋሳእቲ እዮም። በብናታቶም ሸነኻት ዝገብርዎ ኣስተዋፅኦታት ከም ዘሎ ክከሓዝ ዝግብኦ ነገር ኣይኮነን። ወዲአ ኣለኹ። ኦኬ፣ ናባይ ዳ ሓደ ሓደ እስኪ በሉ። ስማዕ ኣሎ። ኦኬ፣ ስለ መልስኻ ኣቐዲመ ኣመስግነካ ክቡር ሓው። እንታይ ናተይ ሕቶ፣ ምኽንያቱ ሓንቲ ሃገር መጀመርያ ናታ ጥቕሚ እያ ረብሓ ክትሕሉስ ዘሎ እዩ። እዚ ግድነት እዩ። ረብሓኣ ሓልያ ምስ ጎረባብታ ክትከይድ፣ ንሕና እውን ከምኡ ማለት እዩ። ኣነ ሕጂ እቲ መልሰይ፣ እቲ ሕቶይ፣ እስኹም ከም EPDP ሰላማዊ መገዲ ኢኹም ትቃለሱ እዩ ዝበሃል፣ ትብሎ ማለት እዩ። ግን ሰራዊት ከዓኒ ኣለውኹም ይበሃል። እዚኣ ከመይ ትምልሰለይ ንዓይ? ሰራዊት ኣብ ኤርትራ ኣለውኹም ይበሃል፣ ኣብ ኢትዮጵያ ማለት እዩ። ስለዚ እዚ ብኸመይ ትምልሰለይ? ማይክ ፍሪ። ብሩክ ዝነበረ መሲልኒ ቅድመይ እሞ ብኡ እየ ተጸብየ። ሰላም ጋሻና፣ ክቡር ጋሻና። ኣብዛ ዘለዓልካያ ነገር እታ ሕቶይ ሞዲፋይ ገብራ ኣለኹ። ዝሓሰብክዋ እኳ ካልእ እያ ነይራ። ህዝቢ ዘሳትፍ ንህዝቢ ዝውክል ክኸውን ኣለዎ ትብለና ኣለኻ። ጽብቕቲ እያ። ህዝቢ ዘይተሳተፎ ንህዝቢ ዘይወከለ ኣኼባ ኩሉ ግዜ ቅኑዕ ኣይኮነን። ግን በዚ ዘሎናዮ ኩነታት ሕጂ ከመይ ጌርና ኢና ንህዝቢ ዝውክሉ ሰባት ክንእክብ ንኽእል ኣብ ኣዲስ ኣበባ? ንምሳሌ ህዝቢ ኤርትራ ተዓጽዩ ዘሎ ክሳተፍ ኣይክእልን እዩ። እቲ ብወጻኢ ዘሎ ህዝቢ ኸኣ ንምሳሌ ሰሜን ኣሜሪካ፣ ኤውሮጳ፣ ኣፍሪቃ ተባሂሉ ብምርጫ ክመጹ ድዮም ወይስ ወኪል ብምልኣኽ ግን ብሕርያ ዝኾነ ወኪል ክኸውን ድዩ? ከመይ ጌርካ ናይ ህዝቢ ተሳትፎ ክህልዎ ዝኽእል ኣኼባ ክነካይድ ንኽእል በዚ ሕጂ ግዜ በዚ ዘሎ ኩነታት? እዚኣ እያ ሕቶይ ንግዚኡ። የቐንየለይ ክቡር ጋሻና። ኦኬ፣ ቀዳማይ ሓታታይ ኢሉ፣ እስኻትኩም ሲ ዘይጎነፃዊ ኣገባብ ኣቀላልሳ ኢና ንጥቀም ኢልኩም፣ ግን ከዓ ሰራዊት ከዓ ኣለና ትብሉ ሲ ቁሩብ ሲ የፀግመኒ ኣሎ ይብል ማለት እዩ። ብቐዳምነት ሰልፊ ዴሞክራሲ ህዝቢ ኤርትራ ብዘይጎነፃዊ ኣገባብ ኣቀላልሳ ከም ዝኣምን ብዕምቆት እዩ ዝኣምነሉ። ዋላ እንድሕር ኣስተብሂልካ ኣብቲ ኣዘራርባ እውን እንተኾነ ሲ ንሕና ሲ ብሰላማዊ መገዲ ነቲ ጉዳያት ክንገብሮ ኣለና። ምናልባሽ ተረዲእኻ ትኸውን ካብቲ ኣዘራርባይ ሲ ሰልፊ ዴሞክራሲ ህዝቢ ኤርትራስ ነቲ ናይ ዓመፃዊ መገዲ ሲ ኣፀቢቑ ርሒቑሉ ከም ዘሎ እምበር ከምቲ ናይ ቀደም ኣብቲ ዓመፅ እዩ ዝፈትሕ ነቲ ነገር ዝብል ነገር ሓንጎለይ ብኡ ፕሮግራም ኣብ ዝነበረሉ እዋን ሲ እመነኒ እቲ ናይ ሎሚ ኣገላልፃይ ሲ ከምኡ ኣይምኾነን ነይሩ። ናብ ዓመፅ ዘምርሕ ጥራይ ምኾነ ማለት እዩ። ግን ኢልካ ንስኻ ሓቅኻ ኢኻ ኢልካ ሲ ቁሩብ የደናግረኒ እዚ ጉዳይ እዚ። በቲ ሓደ መገዲ ከምዚ ትብሉ እሞ ሰራዊት ከዓኒ ይህልወና ከዓ ትብሉ። ሕጂ ንሕና እንታይ ኢና ኢልና? ንሕና ናትና ፖለቲካዊ ምንቅስቃሳት ብምግባር ኢና ንህዝብና ናባና ከነምፅኦ ንኽእል። እዚ ምግባር ከዓኒ ዓቕሚ ብዝከኣለና መጠን ንውሽጢ ሰሊኹና መፅሄታትና ክንዝርግሕ፣ በብደረጃ እውን እቲ ናትና ናይ መወዳእታ ሕልሚ ከማን ገለ ህዝቢ ክንእክብ እሞ ምስ ህዝብና እንዳተራኸብና ብመፅሄት ድዩ ብፅሑፍ ድዩ ብውልቀ ሰባት ድዩ ብኣኼባታት ድዩ ብምግባር ስለ ዝኾነ እቲ ሰላማዊ ዴሞክራሲያዊ ኣገባብ ክሰፍሕ ዝኽእል። ግን ኣብዚ እዋን እዚ እቲ ክንበፅሖ እንደሊ ህዝብና ኣብ ዘይዕርክነታዊ ወይ ተፃብኦ ዘለዎ ኩነታት ስለ ዝኾነ፣ ንነብስኻ ትከላኸለሉ ነገር ከይገበርካሲ ኣብኡ ከለኻ ፃልጣ ክትከይድ ኣይትኽእልን ኢኻ። ስለ ዝኾነ ሲ ኣብ ክንዲ ብዘይ ብረት ሞ ካብ ማዕዶ ሰባት እንዳለኣኽካ ጥራይ ኣብ ክንዲ ምግባር ሲ፣ ሰሊኽካ ብምእታው እውን ነቲ ናትካ መግለፅታት ክትገብር ዝሕግዘካ ነገራት ክህልወካስ ፅቡቕ እዩ ትብል ማለት እዩ። ስለ ዝኾነ እቲ ሰልፊ ዴሞክራሲ ህዝቢ ኤርትራ እቲ ብረት ዝሓዙ ኤርትራውያን ወይ ኣባላት ነይሮሞ፣ ላኪን ሕጂ የብሉ። ክህልወኒ የብሉን ስለ ዝበለ ዘይኮነሲ ክህልዎ ዝኽእል ኩነታት ስለ ዘየለ። ስለዚ እቲ ኣባህላኻ ኣብ ቦትኡ እዩ ዘሎ፣ ፅቡቕ ኣለኻ። ንብዙሓት ሰባት እውን እዚ ሕቶ እዚ የልዕሎ። ብፍላይ ከማን ነቶም ንሰላማውን ዴሞክራሲያውን ኣገባብ ብዕምቆት ዝኣምኑ እዛ ኣባህላ እዚኣ ኢሎም ተፀገሞም እያ ንክርድኦ እሞ፣ ግን ንሕና ንብል ዘለና እንታይ እዩ? ነቲ ዓመፃዊ ነገራት ንክንገብረሉ ዘይኮነስ ናብ ህዝብና ንክንበፅሕ ትብዓት ንክህልወና፣ ገለ ሓደጋ ምስ ዘጓንፈና ከዓ ንክንወፅኣሉ ሲ ከምዚ ዓይነት ነገር የድልየና እዩ ብዝብል እዩ። እንተዘይኮይኑ ግን ፅቡቕ ሕቶ እዩ። በቲ ካልኣይ መገዲ እዚ ካልኣይ ሓታታ ኢሉ ኣነሲ ናይ ህዝቢ ምስታፍ እደሊ እየ፣ ከምቲ ንስኻ ትብሎ ዘለኻ እየ ዝብል። እንተኾነ ግን ከመይ ጌርና ኢና ክነሳትፎ? መጀመርያ ሕጂ እቲ መጋባእያታት ዋዕላ ዲና ክንብሎ ጉባኤ ኣብ ደገ ይግበር ስለ ዘሎ እቲ ህዝቢ እንብሎ እቲ ኣብ ደገ ዘሎ ህዝቢ እዩ ማለት እዩ። እቲ ዝገብሮ ነገራት ከማን ኣብ ክንዲ እዚ ኣብ ደገ ዘሎ ህዝቢ እምበረይ ኣብ ክንዲ እቲ ኣብ ውሽጢ ዘሎ ህዝብን ኩሉ ህዝቢ ኤርትራ ከም ዘይኮነ ከማን ክእመነሉ ኣለዎ ማለት እዩ። እዚ ስርዓት እዚ ኣብ ዘልግሰሉ እዋን እቲ ኣብ ደገ ዘሎ ብዝሕውሰሉ ርእይቶ ከም ዝኾነ ናይ ኩሉ ህዝቢ ዝኸውን ከዓ ክንኣምን የድልየና። እንተዘይኮይኑ ግን ንሕና ኣብዚ ኮይንና ብዝገበርናዮ ነቲ ኣብ ውሽጢ ዘሎ ንኩሉ ክንውስነሉ ኢና ማለት ከም ዘይኮነ ተስፋ ገብር ኩላትና እንርድኦ ጉዳይ ክኸውን። ሕጂ ንሕና እቲ ናይ ህዝቢ ክኸውን ኣለዎ ክንብል እንከለና እንታይ ማለትና እዩ? ህዝቢ ኤርትራ ብዝሰፍሐ ደረጃ ዋላ ኣብ ደገ ዘሎ እንተኾነ ነዚ ስርዓት እዚ ሓደ ሚዛን ኣለዎ። ንኤርትራ ናብ ሓደጋ ዘእቱ ዲክታቶርያዊ ስርዓት ከም ምዃኑ ዘይመዝን ኤርትራዊ የለን። እንተኾነ ግን ሕጂ ብሓባር ተወዲቡ ንክቃለስ ነናቱ ምኽንያታት ኣለዎ። ግን ክቃለስ ስለ ዘይደልን ፈራሕን ተበላፅን ስለ ዝኾነ ግን ኣይብሎን እያ። ግን ናቱ ኣብዚ ቃልስታት እዚ በዚ ንሕና እንመርፆ መገዲ ንክሳተፍ ግን ዘይምስጦ ነገራት ስለ ዘሎ ኢለ እየ ዝኣምን ማለት እዩ። ሓደ ካብቲ ክምስጦ ዝኽእል ነገር እንታይ ምኾነ? እዚ ንገብሮ ዘለና መጋባእያታት ናቱ ሓላፍነትን ንሱ ዘዳልዎን እንተንገብር ነርና ነቲ ዝሓለፈ መገዲ ሰጊድና ናብ ሓድሽ ነስግሮ ስለ ዘለና ወይለ ኣብ መወዳእታ ናይቲ ታነልሲ መብራህቲ ይበኣር ኣሎ እዩ ካብ ዝብል ክስዕብ ምኽኣለ ማለት እዩ። ስለዚ ሕፅር ኣቢለ እንታይ እየ ዝብለካ ዘለኹ? መጀመርያ ካብቲ ክጅምር ከሎ እዚ ሕጂ ዘሎ እንድሕር ኮይኑ እቲ ጌጋ ኦልረዲ ኣብቲ ዝሓለፈ ናይ ዋዕላ ጉዳይ ስለ ዝተገብረ እሞ በቲ ጌጋ መገዲ ዝተገብረ ዋዕላ ዝገብሮ ዘሎ ነገር ስለ ዝኾነ ኣይፍለን እዩ ካብኡ እየ ዝብሎ ማለት እዩ። ግን ካብ ክብገስ ከሎ ንሕና እቲ ናይ ምስንዳእ እውን እንተኾነ ነፃ ዝኾነ ኣካል ብቕዓት ዘለዎም ኤርትራውያን ግድን ኣይኮነን ውድባት ክኾኑ፣ ግድን ኣይኮነን ናይተን ኣብ ኪዳን ዘለዋ ውድባት ርእይቶ ከማን ከኽብሩ። ላኪን ኤርትራውያን ብቕዓት ዘለዎም ኤርትራውያን ነዚ ጉዳያት እዚ ከሰናድኡ ዝኽእሉ ነዛቶም ክሕዝዎ ነይርዎም። ንህዝቢ ኤርትራ ከዓ ብምሉእ ኣብ ክትዕን ኣብ ምይጥን የእትዎ። እቲ ዝሓፀረ ግዜ እቲ ህዝቢ ኤርትራ ተኻቲዑ ኣብ ሓደ መደምደምታ ዝበፅሓሉ ግዜ እዩ። እምበር እቲ ዝሓፀረ ግዜ ሲ ዓመት 6 ወርሒ 7 ወርሒ ብዝብል ኣይኮነን። እንተ ደኣ ነቲ ህዝቢ ኤርትራ ተኻቲዑሉ ዝወድኦ ነገራት ዘይተበፂሑ ዋላ ዝሓፀረ ክንብሎ ተኾይንና ዝሓፀረ ኣይኮነን። ንኣብነት ኣብዚ ናይ ዋዕላ ዝሓፀረ ግዜ ተባሂሉ ሲ 6 ወርሒ ዶ 8 ወርሒ ዶ ኢልናዮም ኣብዮምና። ግን ሕጂ ዓመት ዓመትን ፈረቓን ከይዱ 3 ወርሒ እውን ተወሲኹ ዝሓፀረ መገዲ ኣይኮኑን መሪፆም። ስለዚ እንታይ ንምባል እዩ? እቲ ዝሓፀረ መገዲ ተሳትፎ ናይ ህዝብና ኣረጋጊፅና ኣብቲ ክትዓትን ኣብቲ ስምዒታቶምን ኩሉ ነገራት ኣረጋጊፅና 100 ካብ 100 ኣይዓግበሉን እየ፣ ግን በዚ ክነብር ይኽእል እየ፣ ከም ናተይ ክወስዶ ይኽእል እየ ዝብል ፍታሕ ኣብ ከቕርበሉ ዝኽእል ከነብፅሖ ይግባእ። ድሒሩ እወ ከምቲ ዝበልካዮ ካብ ነፍሲ ወከፍ ቦታ ብመሰረት እቲ ብዝሒ ናይ ተሳትፎ ብዴሞክራሲያዊ መገዲ ናታቶም ወከልቲ ይመርፁ። ስለዚ ንሕና ናይቶም ዝተሳተፉ ኤርትራውያን ናይቶም ንኸነሳትፍ ፃዕርታት ጌርና ዝተሳተፍናዮም ኤርትራውያን ብዴሞክራሲያዊ ምርጫ ዝተገብረን መጋባእያ ንገብር፣ ውሳኔ ከዓ ናቶም ይኸውን። ብኡ ከዓ ተማእዚዝና ንኸይድ። እዚ እየ ክብለካ ዝደሊ። እዚ እዩ ናይ ሰልፊ ዴሞክራሲ ርእይቶ እውን ዝነበረ ኣብቲ ዝሓለፈ እዋን። Thank you። ሓደ ሓደ ስማዕ እንድሕር ኣለዎ፣ ሓደ ሓደ በሉ እስኪ ስማዕ እንድሕር ኣለይ። ታንክ ዩ፣ ታንክ ዩ፣ ታንክ ዩ መኣዛ። ታንክ ዩ ሓውና ኣማኑኤል እቲ መብርሂ ዝሃብካና። ኣነ ግን ክሓተካ ደልየ ዘለኹ፣ እቲ መግለፂታትካ ዳርጋ ኩሉ እኳ ማለት ዝድግፎ ከምቲ ኣነ ዝደልዮ እኳ እንተኾነ፣ ፕራክቲካል ክሪኦ ክረኣይ ከሎ ግን ከምኡ ዓይነት ትሰርሑ ዶ ከም ፓርቲ? ኣይ ሚን ሕጂ ነቲ ዘሎ ጋባት፣ ነቲ ዘሎ ጋብ ንምፅባብ ምዘን ዘለዋ ውድባት ኢንስቴድ ኦፍ ምስ ኢትዮጵያ ወይስ ምስ ካልእ ምዘን ዘለዋ ውድባት ተራኺብኩም ትፈልጡ ዶ? ምስኣተን ተዛቲኹም ነቲ ሽግር ክትፈትሖ ፈቲንኩም ትፈልጡ ዶ? ካልእ ከዓ ብተወሳኺ ዘለሃኒ፣ ኦኬ፣ ዳሓር ዋላ ተመሊሰ እታ ካልኣይቲ ክሓታ፣ እዚኣ መልሰለይ እሞ ዳሕራይ ተመሊሰ ነታ ካልኣይቲ ክሓታ፣ ምናልባት ምስዚኣ ምትእስሳር ስለ ዘለዋ ዳሕራይ ተመሊሰ ክሓታ። የቐነለይ። ማይክ ፍሪ። ኦኬ፣ ናተያ ነይራ፣ ቅድሚ ዘካርያስ ናተያ ነይራ። ዓቕቢት ምራዋ ክቕፅል ዶ? ኦኬ፣ መጀመርያ የቐንየለይ። እንቋዕ ደሓን መጻኻ ክቡር ሓው ኣማኑኤል። መጀመርያ ዕድመን ጥዕናን ይምነየልካ። ኣብታ ሕቶይ ብዛዕባ ሕቶ ዶብ እዩ። መጀመርያ እቲ ኩነታት ዶብና ንነፍሲ ወከፍ ዛንታ ኩሉ ሰብ ስለ ዝፈልጦ፣ በቲ ውዕል ኣልጀርስ ቀያድን ናይ ንሓዋርን ዝተባህሎ ውሳነ ዲኻ ትኣምን ወይሲ በዚ ፕራይም መለስ ዜናዊ ናይ ሓሙሽተ ቅድመ ኩነት ኣቕሪብዎ ዘሎ ብኡ ኢኻ መርገፂኻ በየን እዩ? መን ኢኻ ኣብዩ ዘሎ ናይ ሕቶ ዶብ? ስለምንታይ ከ ተኣብዩ ኣሎ? ስለምንታይ ከ ኣብ ከምዚ ዓይነት ይወድቕ ኣሎ? ሕቶ ዶብ ናይ ወለዶ ሕቶ እዩ። ናይ ህግደፍ ሕቶ ኣይኮነ፣ ናይ ካልእ ሕቶ ኣይኮነ። ስለምንታይ ከ እዚ ውድብ ወይ ሰልፊ እንታይ መርገፂ ዘለዎ ንፁር መርገፂ ክትበኒ የቐንየለይ። ማይክ ፍሪ። ኦኬ፣ መጀመርያ ሓታታይ፣ መጀመርያ እዚ እንቋዕ ርእይቶና ሓደ ኾነ። ስለዚ እዚ ፅቡቕ እዩ። እቲ ካልኣይ ሕቶኻ ንስኻትኩም ሲ እሞ ሲ ከምዚ ዝበልካዮ ዲኻም ትኣምኑ ንዝብል፣ ዘይኣምነሉ መቸም ኣይምበልኩን ማለት እዩ። ስለዚ ንሕና ብከምዚ ኣሚንና ሲ እዚ ክንረዳዳእ፣ ቀፂልና እውን ከምዚ ሕጂ ንገብሮ ዘለና ናይ ሎም ኣኼባ ኣቱም ሰባት ጌጋ ኢኹም ዘለኹም ኢልና ዓው ኢልና ክንዛረብ ኩሉ ነገራት ንፍትን ማለት እዩ። ላኪን ክብለካ ከለኹ ንሕና 100 ካብ 100 ጉድለት ዘይብልና ኢና ክብለካ ግን ኣይኮንኩን። ጉድለታት ክህልወና ናይ ግድነት እዩ። ንገሊኡ ቀልጢፉ ዝረኣየና ንእርሞ፣ ንገሊኡ ግዜ ዝወስደልና እውን ክኸውን ይኽእል። ላኪን እዚ ክብለካ ዝወዓልኩ ሎሚ ግን ንሱ እምነትና እዩ። ብዛዕባ ምስተን ውድባሲ ርኽክብ ፈቲንኩም ትፈልጡ ዶ ንዝብል፣ ንሕና ድሌትና ኣለና። ምናልባሽ ከምቲ ዝበልክዎ ፅባሕ ኣርእስትና፣ ንሕና ኤርትራውያን ሲ ስለምንታይ ኢና ክንተኣኻኸብ ዘይከኣልና? ንክንተኣኻኸብ ከ እንታይ ክንገብር ኣለና? እቶም ተኣኻኺብና ብሓባር ንክንሰርሕ ዘይከኣልና ነገራት እንታይ እዮም ዝብል ኣልዒልና ክንዛረብ ስለ ዝኾንና ኣብኡ ብዙሕ ተዘይተኮርና ፅቡቕ እዩ። ንስኻ እውን ክትርዳእኒ እሞ ክሳብ ፅባሕ ክፅበ ይላበወካ ማለት እዩ። ግን እንታይ ክብለካ እየ፣ ናብቲ ሕቶኻ ግን ረጊፀ ክኸይድ ኣይደልን እየ። እንራኸቦም ኣለዉ ሸነኻት። እዚ ዘይንራኸቦም ሸነኻት እውን ኣለዉ። ግን ክትብለኒ ኢኻ እሞ እቶም ትራኸቦም ሸነኻት እንታይ ደኣ እሞ ተሓቢእኹም ዲኹም ትገብርዎ ንሕና ዘይንፈልጦ ክትብል ትኽእል ኢኻ። እንተ ኢልካ እውን ቅኑዕ ሕቶ እዩ። ግን እቲ ከቢቡና ዘሎ ኩነታት እቲ ዓንቶይ ክብለኩም ዝፀናሕኹ ነቲ ናይ ርኽክብ ጋግ ንምስባሩ ሲ ኣፀጊሙ ኣሎ። እቲ ናይ መብዛሕትአን ውድባት ኣብቲ ናይ ጉባኤ ዝብል ነገር እዚ ብዓወት ኢና ኢለን ንክገብርኦ ይጓየያ ኣለዋ። ይብላና ከዓ ክንብል ከለና ና ና ና ክትኣትዉ እንድሕር ክንዛረብ ተኮይንና ምሳኹም መጀመርያ ኩላትና ብሓባር ኢኹም ትዛረቡና። እንድሕር ምሳና ተዛሪቦም ገለ ማለት ስለምንታይ ምስኣቶም ትዛረብ ከማን ዝበልዎም ሸነኻት ኣለዎ ማለት እዩ። ካልኣይ ከዓ ክንዛረብ እንድሕር ኮይንና ኣብ ጉባኤ ኢና ክንዛረብ ንኽእል ዓይነት እዩ ማለት። ሕጂ ከምኡ ኢሎምና ቃል ብቃሉ ኣይትውሰዶ፣ ግን እቲ ዝህቡና ዓይነታት ንሱ እዩ ማለት እዩ። ስለዚ ንሕና ክንፅዕር ኣለና፣ ክንፅዕር ኣለና እውን ኢልና ዝወሰና ኢና። ነዚ ዘሎ ናይ ዘይምርኻብ ሓፁር ሴርና በቲ ፅባሕ ክንዛረብ ኣለኩም ሓሲበ ዘለኹ መገዲ ንክንቀርብ። ስለዚ እቲ ምርኻብ ከምቲ ዝድለ ዘሎ ኣይኮነን። ድሌታት ኣለና፣ እንገብሮ ፈተነታት ኣሎ። ላኪን ሕጂ ኣብቲ ናይ ቀዳምነታት ሊስታ እታ ጉባኤ ስለ ዘላ፣ ካብዚኣ ምስ ሰልፊ ዴሞክራሲ ህዝቢ ኤርትራ ዝዛረብ ከዓ ወይልኡ ስለ ዝበሃል፣ እዚ ፀገም ዘለና ማለት እዩ። ብዛዕባ እቲ ናይ ዶብ ዝምልከት እንታይ ኢኻ ትኣምን ክብል ሓቲቱ፣ ዝኾነ ይኹን ሰብ ይእመነሉ ኣይእመነሉ፣ ይፍተዎ ኣይፍተዎ፣ ግን በዓላትና ክንፈትሖ ንዘይክእል ጉዳይ ናብ ምፍታሕ ክሕግዘና ዝኽእል ናይ ዓለም መጋባእያ ኣቕሪብና፣ እዚ መፍትሒኹም ምስ በሉና፣ ንሕና ብናይ ዓለም ሕጊ፣ ብሕጊ እንተ ደኣ ተቐይድና ክንከይድ ኢና ንብል ኮይንና፣ ንናይ ዓለም ለኻዊ ሕግታት ከዓ ንኣምንን ነኽብርን ኢና ንብል ድሕር ኮይንና፣ መዓር ይጥዓመና ዕረ ንዑ ተቐቢልና ክንከይድ ኣለና። ስለዚ ናተይ እምነት እቲ ዶብ ናይ መወዳእታን ቀያዲን እዩ። ብርእይቶይ ምናልባሽ ኣብዚስ ከምዚ ገለ ዝብሎ ነገር ክህልወኒ ይኽእል ይኸውን ከማን፣ ላኪን ናይ መወዳእታን ቀያድን ስለ ዝኾነ፣ ንሱ ከዓ ስለ ዝኾነ ዝዓርቀና ንሱ ክኸውን ኣለዎ እየ ዝብል። እቲ ብናይ ኢትዮጵያ ዝቐረበ ኮፍ ምባል ዝብል ነገራት፣ ኣነ ብዛዕባ ኮፍ ምባል ኣንጻር ኮፍ ምባል ኣይኮንኩን፣ ግን እቲ ኮፍ ምባል ግን ነዚ ናይ መወዳእታን ቀያድን ዝብል ጉዳይ ኣብ ዋጋ ዕዳጋ ንምእታው እንተኮይኑ ቅኑዕ ኣይኮነን። እንተዘይኮይኑ ግን ንዕኡ ሲ ብዝያዳ ከይተሰሓሓብና ሲ ንዕኡ ኣብ ተግባር ንኸነውዕሎ ዝብል እንተኮይኑ ግን ጽቡቕ። ሕጂ መን እዩ ዝኣቢ ዘሎ ንዝብል ፍሉጥ እዩ። እቲ ንጹር ዝኾነ ኣገላጽታታት ናይ ክልቲኡ ሸነኽ ኣሎ። ህግደፍ ነዚ ናይ ዶብ ጉዳይ ከም መሳርሒ ይጥቀመሉ ይብል። እዚ ጎበጣ ዋላ ትማሊ ኣብዚ ናይ UN ዘረባ ናይ ኢሳያስ እንድሕር ሪኢኹም ኮይንኩም፣ ኣብ መወዳእታ ግን እቲ ናይ ኢትዮጵያ ጎበጣ ካብ ኤርትራ ንኸልግስ ምሕጽንታ የቕርብ ኣለኹ ክብል ይዓጽዎ ማለት እዩ። ስለዚ ኣትሊስት ኣብ ሙሉእ ኢንተርናሽናል ኮሚኒቲ ናይ ዓለም ለኻዊ ሕብረተሰብ ነዚ ጉዳያት እዚ ክትግበር ኣሎ፣ እቲ ጉዳይ ቀያድን ወሳንን እዩ ኢልዎ ኣሎ ማለት እዩ። ብሸነኽ መንግስቲ ኢትዮጵያ ባዕልኻ ከምቲ ዝበልካዮ ናይ ሓሙሽተ ነጥብታት ኣቕሪቦም። ኣብ ዓለም ዘሎ ሕብረተሰብ ከዓኒ ኢትዮጵያውያን ነዚ ጉዳይ እዚ ንኸይከውን ከም ዝኣበዩ እዩ ዝገልጽ። ዋላ ሃገራት እውን እንተኾነ እቲ ናይ ዶብ ጉዳይ ኣብ ተግባር ክውዕል ኣለዎ፣ ክንራኸብ ኣለና ዝብል ቅድመ ኩነት ቅቡል ኣይኮነን እዩ ዝብል ማለት እዩ። ኣነ ከዓ ንዑ እየ ዝኣምን። ካብዚ ሓሊፉ ግን ስለምንታይ እዩ ንዝብል ግን፣ ሕጂ ስለምንታይ እዩ ንዝብል ክምልሰልካ እንድሕር ኮይነ፣ ኣነ ንፁር ክኸውን ኣብ ቅድሜኻ ማለት እዩ፣ ናተይ ባዕላዊ ነገራት እየ ክበካ ማለት እዩ። ስለዚ እዚ ከዓ ቅኑዕ ኣይመስለን። ጥራይ እዚ እየ ዝፈልጥ ማለት እዩ። ግን ሓንቲ ላ ክትርዳእኒ ትኽእል። እቲ ጉዳይ ዋላ እኳ እቲ ቀንዲ መንቀሊ ናይቲ ውግእ ባድመ እንተዘይኮነ፣ ግን ብላዕሊ ከም ባድመ ስለ ዝፍለጥ፣ ምናልባሽ ምስ ተዓዋትን ዘይተዓዋትን፣ ምስ ጠንቂ ናይቲ ውግእ ምዃንን ዘይምዃንን ተተኣሳሲሩ ክረአ ዝኽእል እዩ ብዝብል፣ ሕጂ እውን ብዝብል እየ ዝብለካ ዘለኹ ማለት እዩ። ምናልባሽ ሓደ ካብቲ ምኽንያታት ክኸውን ይኽእል። እንተዘይኮይኑ ግን ኣብዚ ንሕና እቲ ጭቡጥን ሓቅን ዝተረጋገፀን ነገር ክንቀያየር ስለ ዝግብኣና፣ ኣነሲ ብዛዕባ ስለምንታይ እዩ ዝብልሲ እቲ ባዕላዊ ዝኾነ ነገር ስለ ዝኾነ ክበካ፣ ጭቡጥ ዝኾነ ነገር ክቕርበልካስ ኣይክእልን እየ ንሎሚ። ምናልባሽ ናብ ካልእ ግዜ ንኽብለካሲ ምንም ዘሕፍር ነገር ስለ ዘይብሉ መልሰይ ከምኡ ይኸውን። የቐንየለይ። ሰላማት ንኩልኹም። ይስማዕ ዶ ኣለኹ? ትሰምዑኒ ዶ ኣለኹም? ኦኬ። የቐንየልና ኣማኑኤል ሃብተ፣ እዚ ዝሃብካዮ መግለፂ ብጣዕሚ ኣድላይን መሃርን እዩ። ኣብዚ መፂኻ ሓሳብካ ምግላፅካ እውን ነመስግን። ናተይ ሕቶ እንታይ እዩ? እቲ ዝቃለስ ዘሎ ውድባት፣ ዝቃለሳ ዘለዋ ውድባት ኣብ ሰለስተ ዝተመቕላ ይመስለኒ። እቲ ሓደ ሃገራዊ እዩ፣ ካልኣይ ሃይማኖታዊ እዩ፣ ሳልሳይ ከዓ ብብሄር እዩ። እሞ ብኡ ምኽንያት ከዓ እቲ ሕቶ ምስ መን ንቃለስ ዝብል፣ መን እዩ ፀላኢና ዝብል እውን ኣሸጊሩ ኣሎ። እሞ ኣነ ሕጂ ከም EPDP ከም ዝበልካዮ፣ ምዘን ሰለስተ ፍልልያት እዚኣተን ኣበይ ክራኸባ ይኽእላ? ኣበይ ከ ክፈላለያ ይኽእላ? ኣየናይ እቲ ጥቕመን፣ ኣየናይ እዩ እቲ ጉዳእተን ንህዝብና ማለት እዩ። ነዚ ክብለን ዘኽኣለ ከዓ፣ ኣብዚ ኩሉ ግዜ ክትዓት ክኸይድ ከሎ፣ እቲ ፍልልይ ኣጸቢቑ ዝፍለጥ ኣይመስለንን። ብዙሕ ሰባት ዘይፈልጦ ኣሎ። ካልኣይ ከዓ ብናይ ለዋህነት ጥራሕ ምድጋፍ ዝረአ ብዙሕ ይረኣየኒ። እሞ ምናልባት እስኻ ክትምልሰልና ተስፋ ይገብር። ማይክ ፍሪ። ኦኬ፣ ቁሩብ ክትበርህ ዘለዋ ዘላ ኮይኑ እዩ ስለ ተሰማዓኒ ይቕሬታ ኣማኑኤል። እታ ንጽርቲ ክትከውን ኣማኑኤል ሎሚ መጺኡ ዘሎ ከም ውልቀ እዩ። ብደረጃ ከም ኤርትራዊ፣ ከም ኣባል ናይዚ ሃገር ኤርትራ ብኣያኻ ዝፍለጥ። ከም EPDP ኢሉ ዝውሰድ ነገር የለን እዩ። ዝኾነ ይኹን ኣብዚ ርእይቶታት ዝወሃቦ ዘሎ ብክልተ ደረጃ እዩ። ንEPDP ብደረጃ ቤት ጽሕፈት ተሓቲትና እነምጽኦ ናይ EPDP ዝኸውን፣ ብውልቀ ዝኸውን ግን ናይ ውልቃዊ እዩ። ስለዚ እታ ነገር ከም EPDP ዝበሃል ዘይኮነሲ፣ ከም EPDP ዝበሃል ነገር ሕቶ እንተተሪፋ ጽቡቕ እዩ። ከም ኣማኑኤል ክትብሎ ግን ዝበለጸ እዩ። ስለምንታይ? እቲ ጉዳይ ብንጹር ከም ኣባል ናይዚ ሕብረተሰብ፣ ሕብረተሰብ ኤርትራ እዩ ዝዛረብ ዘሎ ኣማኑኤል። ስለዚ ከም EPDP ክበሃል እንተኾይኑ ብውክልና ዝዝረብ፣ ብሓላፍነት ዝሕተተሉ እቲ ውድብ እዩ። እዚ ግን ኣማኒኤል ከም EPDP ኮይኑ ክዛረብ ከም ዘሎ እንተፈለጥናዮ ፅቡቕ እዩ። ግን እቲ ዘለዎ ኣፍልጥኡ ንህዝቢ ነገር ኣሎ። ብኣፍልጥኡ መሰረት ከዓ እንተኸይድና ንፅርቲ ክትኮነልና። ግን ኣባል ዋላ ናይ EPDP ይኹን ከም ኤርትራዊ ዝዛረብ ዘሎ ሕጂ። ስለዚ በዚ ክንርድኦ ዝበለፀ ይመስለኒ። ስለዚ እቲ ዕድመ ብውልቀ ብናቱ ድልየት ዝመፀ ዳ እምበሪ ብውድብ ከም ዘይኮነ ክሕበር ኣለዎ። ኣብ ገለገለ ግዜ ገልፆ ነይረ። ስለዚ በዚ እንተተፈልጠ ፅቡቅ እዩ። የቐንየለይ። ማይክሮፎን ክልተ ሕቶ መፅአናኻ ስለ ዘለዋ ኣማኒኤል ናትካ እዩ። ሃሎ ሃሎ፣ ኣነ ክሓትት እየ መስለኒ። ድምፀይ ይስማዕ ደሎ? ድምፀይ? እዋ። ኦኬ። ኣነ ታዋን ከይዳ መፂኒ። ኣነ ሓንቲ ወፃ ሓተትክዋ እኳ ጭብጢ ኣሎ ድዩ ኢለ ሓቲተ ማለት እዩ ኣማኒኤል። ብዝኾነ ኢልካኒ ማለት እዩ። ኣነ ናይ ውድበይ ሓሳብ ኣይኮነን፣ ውድበይ እሞ ኣየልዕሎን እዩ ከማን ኢልካ ማለት እዩ። ፅቡቅ ካ እዚ ዝበለፀ እሞ ከም ውልቅኻ ኣነ ከም ዝፈልጦ ከዓ ማለት እዩ፣ ከምቲ ባዕልኹም ደዕበኹምና ከዓ ማለት እዩ፣ ሓደ ኣባል ናይ ውድብ እንድሕር ኮይኑ ሓደ ነገር ክሰምዕ እንከሎ ብቤለው ቤለው ንቕድም ነቲ ውድቡ ሓትት ማለት እዩ። ከም ኣባል እንድሕር ኮይኑ፣ ደይ ኣባል እንተኮይኑ ግን ያ፣ ብናቱ ኣነ ኣባል ናይ ማንም ውድብ ኣይኮንኩን፣ ግን ከምዚ ሓበሬታ ኣለኒ ወይ ከምዚ እየ እዩ ድብል ማለት እዩ። ሕጂ ኣነ ኣማኒኤል ኣባል ናይ ሰልፊ ህዝቢ ምዃንካ ፈልጥ። ከምዚ ብዚ ትዛረቦ ዘለኻ ዘረባ ከዓ፣ ናይ ብሓቂ ማለት ሲ ኢትዮጵያ ትመፅእ ኣላ፣ ኢትዮጵያ ሒዞም ኣትው ኣለዉ ገለ እዚ ኢሳያስ እውን ኩሉ ሻዕ ዝደጋግሞ እዩ ማለት እዩ። ኣባላት ናይ ህግድፍ ክብርቲ ሓፍትና፣ ናይ ሕቶ ግዜ ርእቶ የለን እዩ። ናይ ሕቶ ሕቶ እዩ። ሕጂ ሕቶ ተለኪ ሕቶ ክትብል። ስለዚ እዚ ምትሕውዋስ የለን እዩ። ርእቶ ምስ ኮነ ኣብ ናይ ርእቶ ግዜ ምስ ሃብና ከዓ ርእቶ ተህሉ ትኽእል። ሕጂ ግን ሕቶ ስለ ዝኾነ ሕቶ ጥራሕ ዘለኪ ንዓኣ እያ። ወንሳ ከማን ገሊፀልኪ እየ። ንሕና ንፈልጦም ኢና፣ ከምቲ ዘዕበዩና፣ እዚ ካልእ ጉዳይ እዩ። ናይ ውድብ ተኮይኑ ንውድብ እዩ፣ ብውልቂ እንተኮይኑ ከዓ ውልቂ እዩ። ተወዲያ። ስለዚ ብዛዕባ ውድብ ዝበሃል ሕትብ የለን። ኣገዳሲ እዩ ብውድብ ደረጃ ክንሓትት ኢና ዝብል ርእቶታት ዝመፀና ከዓ ንውድብ ክንሓቶ ኢና። ስለዚ ከም ውልቀ እዩ ሕቶ ዘሎ፣ ወደ ሓረይ ርእቶ ዝበሃል የለን። ሕጂ ናይ ሕቶ እዩ። ሕቶ ምስ ተወድእ ከዓ ርእቶ ክንኣቱ ኢና። የቐንየልና ሓፍትና። ክንሓትት እባ ጆኬር ጋሻ ተምፅእ ሕቶቱ ትብል መሊስካ እንተሓተትና ተውርደና ኩሉ መዓልቲ ከምኡ ትገብር። እንታይ ደኣ እሞ ኮንኳሓሕሎም ዲኻ ተምፅኦም? ሓያል ናይ ፓልቶክ ኮንካልና በቃ። እንግዲ እኳ ረኺብና ጓለይ በዚ ሰብኣይ እዚ። ኣማኒኤል ኣነ ክሓተካ እየ። ካብታ ዝሓተትኩኻ መጀመርያ ትገለጽካለይ። ሕጂ እውን ጆኬር ከይትቆልፈኒ። እንድሕር ከምኡ ጌርካ እሞ መሊስካ ኢኻ ተዋርዶም ዘለኻ ነዞም ክሕተቱ ይደለዩን ከምዚ ገይሮም ኢና ንብል ደሓር። ኣነ ክሓቶ እየ። ኣማኒኤል ኣነ ክሓተካ እየ። ከምታ ዝመለሽካለይ ኣነ ዕግብቲ ይኮንኩን። ስለምንታይ ኣነ ሓቲተካ ከምዛ ትብላ ዘለኻ ከዓ እዚኣ ህግድፍ ማለት ንህግድፍ መሐየሊት እያ ማለት እዩ። እዛ ዘረባ እዚኣ ናይ ህግድፍ ይድግፉኻ ማለት እዩ። ስለዚ ነቲ ውድብካ ከማን ከም ተቃዋማይ ትወቕዖ ኣለኻ እየ ዝብል። ስለዚ እቲ ውድብካስ ኣይዛረበካ እንዲ ደኣ? ጭብጢ እንተልዩካ ከዓ ጭብጢ ኣለን ንበል፣ ኩላህና ጠጠው ክንብል ኣብ ጎንኻ። እንተደይ ኮይኑ ከም ማንም ሰብ እንድሕር ኮንካ ትዛረብ ዘለኻ ግን ኣነ ጭብጥታት እየ ዝሓትት እምበር ከም ኣማኒኤል ተቃዋማይ እየ ናይ ዝበልካኒ ይኮነን። የቐንየለ። ጆኬር ከዓ ከምኡ ይትግበር፣ ኣይትቆላልፍ። ሰብ እንተምፂኻ ክንኩሕሎም ኣይኮንና ወይ ከዓ ኩሕሊ ቀርብ ክንኩሕለልካ። ኣቲ ሓፍትና ስርዓት ጌርክ እንተትኸዲ እኳ ፅቡቅ እዩ። ሰበይቲ እኮ ናይ ሰበይቲ እኮ ቁሩብ ናይ ሰበይቲ ቁም ነገር ዘለዎ ስነ ስርዓት ዘለዎ ከይትፈልጢ ናይ ሰበይቲ ግበር እኮ ኣትሊስት ጓል ሰበይቲ ድምፃ ኣኽብሮት ዘለዎ እዩ። ሓንቲ ነገር ነግረክ ኣለና። ርእቶ እንድሕር ኮይኑ ነግረክ መገዲ ኣይትሓብሩኒ። ስለዚ ንከባበር። ድሓረይ ጅግና ናይ ኣነ ጅግንነት ናይ ኣይትፈልጥኒ ኢኺ። ስለዚ ኣይትፈልጥኒ ዝያዳ ትም ኢልካ ዘይደቅም ዘረባ ኣይትዛረብ። ስለዚ ንምዝራግ እንድሕር ኮይንኪ መፂእኪ ኣፀቢቕኪ ብኣፍኪ ክሓትመኪ ኢኻ። ሕቶ ስነ ስርዓት ዘለዎ ተዛረብ። ርእይቶ ምሃብ የብሉን እብለኪ ኣለኹ። ጅግና ናይ ባልቶክ እንታይ ትፈልጢ ንስኺ? ኣማኑኤል ናትካ እዩ። ኦኬ። ሰላም ሰላም። እሞ ቅድም ኩልኹም ኣማኑኤል ወፂኡ ፀኒሑ ሕጂ ዝኣቲ ዘሎ፣ ኣባል ኣይፀንሐን። ኣማኑኤል ኣቲኻ ዶ? ምናልባት ሰብ መሊኡ ስለ ዘሎ ምእታው ስኢኑ ክኸውን ይኽእል እዩ። ኣማኑኤል ኣቲኻ ዶ? ንመን? ንኣማኑኤል ሬድ ሂቦ? ኣማኑኤል፣ እስከ እሞ ሓደ ካብዞም ዘዕገርግሩ ክነውፅእ ኣለና፣ ኣማኑኤል ክኣቱ ማለት እዩ። ምክንያቱ ወፂኡ ፀኒሑ፣ ወፂኡ ዘሎ። እዋይ፣ እወ። በሉ፣ ሓደ ክንፈርድ ኢና፣ ንኣማኑኤል ከነእቱ፣ በቃ እንታይ ደኣ ክንገብር? እስከ ኣማኑኤል ኣቲኻ ዶ? እስከ ኢንቫይት ግበርዎ ኣብ ክስታይ እንድሕር ኣሎ ኮይኑ። ኣብ ላይስትኩም እንድሕር ኣሎ፣ ኣነ ኣብ ላይስት ናተይ የለን። ገቢል ኣሎ ተኮይኑ ፀዋዓዮ። ኦኬ፣ ዝያዳ ምእንቲ ክበርህ፣ ኣማኑኤል ምስ መፀ፣ ኣድሚን እዩ ዘሎ። ከም ኣድሚን ገይሩ ክኣቱ ክእል እዩ። ሰሚዕክኒ ዕቑበት? ኣድሚን ከም ዘሎ ክንሕብሮ ኣለና። ረሲዐያ እምበሪ ኣድሚን ኣትዩ ኣሎ። ከም ኣድሚን እዩ ኮይኑ ዳርጋ ቁሩብ እንታይ ሽሙ ኮይነ ማለት እዩ። ኣየ ነገርክዎን እምበሪ ኣድሚን እዩ ዘሎ። ወላ ኣነ ከማን ክወፅእ እንተኮይነ። ኦኬ። ሕቶ ናተይ እያ ነይራ፣ ተደፊአ ፀኒሐ፣ ግን ኣማኑኤል የለን ተባሂሉ ክፅበ ኣሎኒ ማለት እዩ። ኣማኑኤል የለን ተባሂሉ ክፅበ ኣሎኒ ማለት እዩ። ኣማኑኤል ኣይመፀን ገና፣ እናጠመትና ኢና። እሞ ሓንሳብ ዶ ሙዚቃ ክገብረልኩም ክሳብ ንሱ ዝቕልቀል? መምህረይ፣ ሰላም፣ ሰላም፣ ከመይ ኣለኻ መምህር? ነዊሕ ጌርና። መምህረይ፣ ዳንቶም፣ ከመይ ኣለኻ? ከመይ ኣለኻ ዳንቶም? ባኮ, how are you? ባኮ, long time. መርሓባ ባኮ። ኣፍዓበት። ናይና ትማሚ። ኣልሓምዱሊላህ። ምስል ፋጥመ ሰናይ ሌኩም። ከረን ጻዕዳ ከመይ ኣለኻ? ሰምዔታይ ተፈለጢ። መርሓባ ተመስገን፣ መርሓባ፣ ኣምላኽ ይመስገን፣ ደሓን ኣለና። መርሓባ ዳምቶም። ኣብሽር ሊበሉከ ኢንሻኣላህ። መርሓባ ጌዱ። መርሓባ ሸርቱድ። ኣነ እኮ ሕቶይ ከቕርብ እየ ዝጽበ ዘለኹ። ትማሊ ሰሚዕኩሞ ዶ ኢሳያስ ነቶም ደቂ ቱኒዝያ፣ ደቂ ግብፂ ኣንፃር መንግስቲ ዝተላዕሉ ኣብ ፖለቲካ ተሳታፍነት ስለ ዘይረኸቡ ህዝቢ ባዕሉ ክንቀሳቐስ ጀሚሩ፣ መሰሎም ስለ ዘይተኸብረሎም ማለት እዩ ህዝቢ ዝተላዕለ። ወይ ንሕና ዘይተላዓልና መሰልና ተኸብረልና ማለት እኳ እዩ። ዘሕዝነካ እታ ዘረብኡ ቀሰይ ጌርኩም መስምዕዋ፣ እታ ናይ ብዛዕባ ናይ ቱኒዝያን ገለን ክዛረብ ከሎ ተሳታፍነት ክህልዎም ኣለዎ፣ ሪያል ተሳታፍነት ከኣ ኢሉ ደጊምዋ፣ ኤምፋሳይዝ ገይርዋ። ኣብ ናይ ፖለቲካ ውሳኔታት ናይ ሓንቲ ሃገር there should be a reform, a real reform ኢሉ ኣብኣ ስትረስ ገይርዋ። ኮምፕረሄንሲቭ፣ ንኹሉ ዘጠቓልል ሪፎርም ክህሉ ኣለዎ ኢሉ ኢሳያስ ንኻልኦት ዝምዕድ ዘሎ። ወይ ንሕና ረኺብናስ ንኻልኦት ክነካፍል። መቸም ግዜኡ ዝረኸበ ሓምሓም እምኒ ይሰብር ኢሎሞ። ጊዜው ያገኘ ቅል ድንጋይ ይሰብራል ብሉ ምሓሩን ተረኸቡ። ኣማኑኤል መፂኡ እንተኾይኑ ሓደ ሓደ ክገብረልና። Yeah, that is true, yeah. Okay, back off. Okay, we start. ኦኬ፣ ሶሪ። ኳ ኣለኻ ዶ ገቢል? ገቢል፣ ገቢል ኣለኻ ተኾንካ ሓደ ሓደ ግበር። ኦኬ። ሃሎ፣ ገቢል ኣለኻ ተኾንካ ኣማኑኤል ኣብይዎ ስለ ደሎ፣ ብናተይ ካብ ስካይፕ ከራኽቦ ስለ ደይከኣልኩ፣ እንድሕር ክኢልካ ብስካይፕ ከተራኽቦ፣ ፓል ኣብይዎ እዩ ደሎ። ክጽሕፈልካ ኣብ ፕራይቬት እቲ ናቱ ክስታይ፣ ናቱ ናይ ስካይፕ።